ጌርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣሎና። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ከምቲ ንሱ ዘስመረካ ንሕና እውን ከነስምረካ ሓይሊ ሃበና። ዘመኑ ዘመን ሰላም፣ ዘመን ዕርቂ፣ ዘመን ንስሓ፣ ዘመን ሽሻይን ዘመን በረኸትን፣ ዘመን ናባኻ ገጽና እንምልሰሉ፣ ተኣዘዝናዮ እንፍጽመሉ ዘመን ግበረልና። ኩሉ ኩነታትና ዝልውጥ፣ ጓሂና ናብ ሓጎስ፣ ሕሰብና ናብ ጣዕሚ፣ ክፍኣትና ድማ ናብ ጽቡቕ ዝቕይር ዘመን ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ወዳቶም ኣዋልዶም ባርኸልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና። ነዚ ኣብ ሃገርናን ጎረባብትናን ዘሎ ውግእን ወረ ውግእን ድማ ንስኻ ቁረልና፣ ይኣክል በለና፣ ሰላምካ ኣብዝሓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ብሩካን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ ብሉዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓሊውናን ኣቕሪብናን ተቐቢልናን ተማሊኡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሒ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን መላዓል ጸላእን ኦ ጎይታ ካባይ ኣርሕቕ። ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ካብ ኩሉ ክፉእ ኣድሕነና፣ ናብ ፈተና ኣይተእትወና። ኦ ጎይታ ብኣቦ፣ ካብ ኩሉ ክፉእ ኣድሕነና፣ ናብ ፈተና ኣይተእትወና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ኣምላኽ፣ ከምሳልኻ መዝሙር 51 ናይ ንስሓ መዝሙር። ኦ ኣምላኽ፣ ከምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጽቢካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ከቶ ደልየ ኣቕምጦ መሃረና። ምእንቲ ክጸሪ ስምዒ ኣጽርየና፣ ካብ በረድ ክጸሩ ሕጸበና፣ እተን ዝቐጥቀጥካየን ኣዕጽምቲ ሕጎሳስ። ባህታን ሓጎስን ኣስምዓና፣ ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ድምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130 ናባኻ ኣቦና። ኣራይ። መዝሙር 132። መዝሙር ኣይስምዑን ኣለኹም? ኣይስምዑን ኣለኹም ኣቦና፣ ኣይስምዑን ኣለኹም። ይስምዓና ኣለኹም? ወሕጂ ንዓይ 130 ምስ በልኩምን እሱ ብድሕሪኡ ተሰማዕኹም። 130 ምስ በልኩ፣ ኣነ 131 ኢለ፣ 32 ከዓ ንኣኹም ሂበኩም። ኦ፣ ሕራይ። ኦ፣ ሰብ ዳኣተወ መሲልኒ፣ ሕራይ። ዝኣተወ የለን። 133 ናባይ፣ 134 ናባኹም። ሕራይ። መዝሙር 138 ናባኹም ኣቦና። 142 ናባኹም ኣቦና። ሓንሳእ ክውዳእ ናቦይ ኣቦና። ሕራይ፣ ሕራይ፣ እሺ። ሕራይ፣ ኣቡነ ኣቦና። 146 ናባኹም ኣቦና። ሕራይ፣ እቲ ንስኹም ተንብቦስ ኣቦና፣ ብዓው ኢልኩም ተንበብኩሞ ጽቡቕ እዩ። ሕራይ፣ ሕራይ ኣቦና። ሰላም ኣቦታትና፣ ከመይ ውዒልኩም? እግዚኣብሔር ይመስገን። መምህር ሳራ፣ እንኳዕ ደሓን ኣተኹም። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ በኩል ነቲ ንእንስሳን ዝምህለሉ ጨጫዊት ኩኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎን ጽጉኡን ዝጽበዩ ይሕጎስ። መሃርሃር መዓጹ ክጽንዑ፣ ንደቅኺ ማእኸልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ። ወጽዮን ንኣምላኽኪ ወድሲ፣ ኣብ ወሰናትኪ ሰላም ይገብር። ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ። ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሪ ከመን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸቶ ኣይገበረሎምን፣ ፍርድታቱ ኸዓ ኣይፈለጡን። ሃሌሉያ። ስለ ቃላቱ እግዚኣብሔር ዝተመስገነ ይኹን። መምህር ሳራ 148 ዓው ኢልክን ከተንብባልና። ሕራይ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ፀሓይን ወርህን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሃልፍ ሕጊ ከዓ ሃቦም። ንእግዚኣብሔር ኣብ ምድሪ ኣመስግንዎ። ኣቱም ገበላት ባህርን መዓሙቁን ኩልኹም፣ ኣቱም ሃውን በረድን ኣሳሒታን ግመን ቃሉ ትሰልጥን ኮብላን፣ ኣቱም ኣኽራንን ኮረብትን ኩልኹም ፈረይቲ ኣእዋምን ፅህትታት ኩልኹም ኣራዊት ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣለዉ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐት ይከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓተ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። ቁኑዕ ፈራዲ ክኸውን ተዳልየ ኣለኹ። ካብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መምህር ሳራ፣ መዋእል ሰብ ዘይውዳእ። እሺ ኣቦና። መዋእል ሰብ ዘይውዳእ፣ እዚ ዓለም እዚኣ ከኣ ንዘለኣለም ዝነብር እንተዝኸውን፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ህማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳእን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለዓለማዊ ፍርድኻ እንርከብ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ግኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ቃለ ህይወት የስምዓልና። ኣቦና፣ ኦ ንጽህቲ ድንግል ናባኹም። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ሳሙኤል ሓውና፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ህይወት የስምዓልና። መምህር ሳራ፣ ምስጋና ንቅድስት ድንግል ማርያም። ሕራይ ኣቦና። ምስጋና ቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ቁሩብ ንላዕሊ ኣብልዎ ኣቦይ መርጌታ። ሕጂ ሕራይ። Thank you። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላክና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምህረና ናብ ጎይታ ንለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ተኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት የስምዓልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሳሙኤል ሓውና ንጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝገበረ ሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሰይቲ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ብነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስራይ ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ቃለ ህይወት ኦ የስምዓልና። ጎይታ፣ ጸሎትና ሰሚዕኻ ሓጢኣትና ሓደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ መምህር ሳራ። ሕራይ ኣቦና። ቅዱስ፣ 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 ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ ትመልክ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላክ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላክ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ንድገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ምስኡን እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናይ ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታትን እትምሕር፣ ንሓጥኡ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ እንትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና ኣቦና፣ ዝተጸለየ ጸሎት። ኣሜን። ሰማየ ሰማያት ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኩልኹም ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቅድስቲ ቤተ ክርስቲያን ኣብ ዘዘለኹሞ ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታ ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ንዘለዉ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና ከም ዝረኣናዮ ካብቶም ማሕበራዊ ጸገማት ዝብል ናይ መወዳእታ ካልኦት ዝብል ስነ ፍጥረት ኢልና ርኢና። 9.1 ኣፈጣጥራ ወዲ ሰብ ወይ ኣፈጣጥራ ሰብ፣ 9.2 ውድቀት ሰብን ሳዕቤናቱን፣ 2.3 ፍቕሪ ርኢና። ሎሚ ከም ፍቓድ እግዚኣብሔር ኣብ 9.4 ስፍሓት ድሕነትና ኣብ ዝብል ኣርእስቲ ኢና ክንርኢ። እቶም መጽሓፍ ሒዝኩም ዘለኹም 326፣ ሶፍት ኮፒ ትጥቀሙ ዘለኹም ከዓ 364 ገጽ ኢና። ብሩኽ ምጅማር ይግበረልና። 9.4 ስፍሓት ድሕነትና እዩ። ድሕነት ክበሃል ከሎ ኣዝዩ ሰፊሕን ዓሚቑን እዩ። ነታ ኢየሱስ ክርስቶስ በጃና ከም ዝሞተን ብዘይክኡ ካልእ ንድሕነሉ ስም ከም ዘይተዋህበን ኣሚንና ንቕበላ ናይ ድሕነትና ኣፍ ደገ መእዊ ደው ይደኣ እምበር ፈጻሚትን ዛዛሚት ድሕነትና ኣይኮነትን። እዚኣ ምስቲ ክንወስዶ ዝግባኣና ምስጢራት ጥምቀት፣ ቁርባን ወዘተ ተደሚራ ካብቲ ኣዳማዊ ሓጢኣትናን ወለዶናን ኣውፂኣ ኣብ ኣምላኽ ቅቡላት ትገብረና። ዮሃንስ ወንጌል ምዕራፍ 1 ቁጽሪ 29፣ ሮሜ 3:24። ዮሃንስ 1:29፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ዝብል መልእኽቲ ሒዛላ። ሮሜ 3:24 ከዓ ኩሎም ሓጢኦም ክብሪ ኣምላኽ ስኢኖም በቲ ብክርስቶስ ዝወሃብ በጃ ምሕላፍ ብኸምኡ ይጸድቁ እያ ትብል። እዚ ካብቲ ሕሉፍ ሓጢኣት ብሰሪ ወለዶና ዝኣተወን ባዕልና ዝገበርናዮን የንጽሃና ወይ ከዓ የድሕነና። እዚ እቲ ቀዳማይ ድሕነት እዩ። ግብሪ ሃዋርያት 16:31፣ ቀዳማይ ጴጥሮስ ምዕራፍ 1 ቁጽሪ 18 ክሳብ 19። እዚ ዓይነት ድሕነት ድሕሪኡ ሓጢኣት ንኸይንገብር ሙሉእ ምልኪ፣ ሙሉእ ሓይሊ፣ ሙሉእ ውሕስነት ይህበካ ማለት ኣይኮነን። ካብቲ ካብ ዓለምን ስጋን ሰይጣንን ዝመጽእ ሓይሊ ሓጢኣት እንድሕነሉ ካልእ መገድታት ቀዳማይ ንቓል ኣምላኽ ወትሩ ምንባብን ምእዛዝን። ካልኣይ ጢሞቴዎስ ምዕራፍ 3 ቁጽሪ 16 ክሳብ 17፣ ኢያሱ ምዕራፍ 1 ቁጽሪ 8፣ መዝሙር ዳዊት ምዕራፍ 1 ቁጽሪ 1 ክሳብ 3፣ ቀዳማይ ጴጥሮስ ምዕራፍ 2 ቁጽሪ 5። እዚ ብቓል ኣምላኽ ምህናጽ ወይ ንድሕነት ምዕባይ ይበሃል። ቁጽሪ 2፣ ኣካላትና ንጽድቅን ንቅዱስ ህይወትን ምውፋይ። ሮሜ 6:13፣ ሮሜ 12 ካብ 1 ክሳብ 2። ቁጽሪ 3፣ ብጸሎት ኩሉ ግዜ ምስ ኣምላኽ ምርኻብ። ዕብራውያን 4:14 ክሳብ 16። ራብዓይ፣ ብኣጋጣሚ ንዝፈጸምካዮ ሓጢኣት ቀልጢፍካ ምንዛዝን ደጊምካ ከይትገብር ምውሳንን። ቀዳማይ ዮሃንስ ምዕራፍ 1 ቁጽሪ 8ን 9፣ ቀዳማይ ዮሃንስ ምዕራፍ 2 ቁጽሪ 1። እቲ ናይ መጨረሻ ድሕነት ብዘመንካ ንኣምላኽ ተገዚእካ ካብ ኣምላኽ ዘለኣለማዊ ህይወት ትረክብ። ራእይ ምዕራፍ 2 ቁጽሪ 10፣ ቀዳማይ ጴጥሮስ ምዕራፍ 1 ቁጽሪ 3 ክሳብ 4 ኸውን ቁጽሪ 8 ክሳብ 9። ከም ውጽኢት ናይቲ ብሓቂ ንኣምላኹ ኣሚኑ ኣብ ህይወቱ ንክርስቶስ ዘንገሰ ሰብ ዝርአ ቀዳማይ ሰላም ምስ ኣምላኹ ኣለዎ። ሮሜ 5:1። ካልኣይ ከም ውሉድ መጠን ኣብ ኣምላኽ ቅቡልን ናብ ኣብ ናብርኡ ሕጉስን ይኸውን። ገላትያ 4 ቁጽሪ 5ን 6ን፣ ሮሜ 5:10 ክሳብ 11። ሳልሳይ፣ ንኣምላኽ ስለ ዝነብር ምምስካርን ብሰናይ ግብርን ንኣምላኹ የገልግል። ራብዓይ፣ ብምስጋናን ጸሎትን ንኣምላኹ ፈትዩ ብሓጎስ የገልግል። ኣስተንትኖ። ቀዳማይ፣ ሀ፣ ብዛዕባ ኩሉ ማያዊ ኣካል፣ ውቅያኖስ፣ ባሕሪ፣ ቀላይ፣ ፈለግ፣ ምድርን ኣኽራንን ስንጭሮታትን ጎልጎል ኣብኡ ዘሎ ኩሉን ርኢኻ ብዛዕባ ስራሕ ኣምላኽ እንታይ ትብል? ለ፣ ብዛዕባ ኣእዋም መሮር፣ ፍረ ዘለዎም ኩሉ ተኽሊ፣ እኽሊ፣ ሳዕሪ፣ ንኹሉ ዘብቁል፣ ዝናምን ሓመድን ብስራሕ ኣጻብዕ እግዚኣብሔር ክሳብ ክንደይ ትግረም? ሐ፣ ብዛዕባ እቲ ገለ ዘይንኸፍለሉ ናይ ህያብ ኣምላኽ ብርሃን ጸሓይ፣ ወርሒ፣ ከዋኽብትን ስርዓት ዑደቶምን ዘይመዛበሉ መዐቀኒ ዕለታትን ኣዋርሕን ዓመታትን እንታይ ትብል? ከምኡውን ብዛዕባ ኣየር ንፋስ። ቁጽሪ 2፣ ብዛዕባ እንስሳታት፣ ኣዕዋፍ ሰማይ፣ ዓሳታት ባሕርን ኣብ ምድሪ ዘለዉ ለመምታን ስርዓትን ናብርኦምን ኣፈራርዮምን፣ ብፍላይ ኣዴታት ብኸመይ ንደቀን ከም ዝወልዳን ከም ዘዕብያን ካብ ጸላኢ ከም ዝከላኸላን፣ ብሓጺሩ ንውሉደን ንዘለወን ፍቕሪ ርኢኻ፣ ነቲ እግዚኣብሔር ኣባኻ ዘለዎ ፍቕሪ ብኸመይ ትግምግሞ? እዚ ፍቕሪ እዚኸ መን መሃረን? ቁጽሪ 3፣ ነቲ ኣብ ልዕሊ ኩሉ ዘሰልጠኖ ሰብ ውሽጣውን ግዳማውን ኣቃውምኡ ክሳዕ ክንደይ ይገርመካ? ፍቕሪ እግዚኣብሔር ኣብ ሰብ ዝያዳ ይዓዝዝ እትብለሉ ምኽንያታት እስከ ተንትን። ብዛዕባ ስነ ሓሳብ፣ ስርዓት ነርቭ፣ ስርዓት ዑደት ደም፣ ኣተኻኽኣ ሓድሽ ሴልን ኣተኣላልያ ዝኣረገ ሴል፣ ኣብ ሰውነትካ ዝካየድ መስርሕ ብምስትንታን ስራሕ እግዚኣብሔር ተመልከት። 4፣ ካብ ኩሉ ፍጥረት ንሰብ ካልእ ዓለምን ካልእ ህይወትን ማለት ዘለኣለማዊ ተስፋ ብነፍስን ድሕሪ ትንሳኤ ኸኣ ስጋን ነፍስን ተዋሂደን ዝነብራሉ በብምስርዑ ክሳብ ክንደይ ትሕጎስ? ቁጽሪ 10፣ ቤተ ክርስቲያን። ታሪኽ ቤተ ክርስቲያን ታሪኽ ህዝቢ ኣምላኽ እዩ። ኣምላኽ ንህዝቡ፣ ብህዝቡ፣ ኣብ ህዝቡ ዝገበሮ ታሪኽ ይገልጽ። ጎይታ ሃዋርያት ናብ ብዘላ ዓለም ብምኻድ ጎይታ ዝመሃሮም ትምህርታትን ዝኣዘዞም ትእዛዛትን ብምፍጻም ደቀ መዛሙርቲ ክገብሩ ከም ዝግብኦም ንሃዋርያት ሕድሪ ብምሃብ እዩ ተሰናቢትዎም። ማርቆስ 16 ቁጽሪ 15፣ ማቴዎስ 26:13። ነዚ ተልእኾ እዚ ኣብ ሸቶኡ ንምብጻሕ ካብ ዘመን ጎይታና ክሳብ ዘበነ ቆስጠንጢኖስ ዝተኸፍለ መስዋእትን ኣመንቲ ስለ ጎይታ ብእምነቶም ዝረኸብዎ ዘስካሕክሕ መከራን ብዓይነቱን ብቁጽሩን ኣዝዩ ብዙሕ እዩ። ኣብ ከምዚ ዝበለ ዘስካሕክሕ ግዜ ክርስትና ኣብ ክንዲ ዝደክም መመሊሱ እናበርትዐ ኣመንቲ ብተዓጻጻፊ እናሰሰኑ ኸዱ። ክርስትና ኣብ ጸበባ ተወሊዱ ኣብ ጸበባ ዝዓበየ ስለ ዝኾነ ኣገልገልትን ኣመንትን ክርስትና ክሳብ ክንደይ እሙናት ከም ዝነበሩ ታሪኽ ቤተ ክርስቲያን ይምስክር። ቀዳማይ ተሰሎንቄ ምዕራፍ 2 ቁጽሪ 14፣ ቀዳማይ ጴጥሮስ ምዕራፍ 4 ካብ 1 ክሳብ 2፣ ዮሃንስ 16:33። ንቤተ ክርስቲያን ካብ ደጋዊ ሓይሊ እቲ ዝኸፍአ ዘሸግራን ዘዳኽማን ካብ ውሽጣ ዝወፀ ናይ ሓሶት ትምህርቲ እዩ። እዚ ከምቲ ሃዋርያ ጳውሎስ ነቲ መጓሰ ዘይንሕፉ እኩያት ተዃሉ ካብ ማእከልኩም ክትንስኡ እዮም፣ ንደቀ መዛሙርቲ ቄናን ትምህርቲ ክምህሩ እዮም፣ ግብረ ሃዋርያት 20:29-30 ዝበሎ እዩ። እዞም መምህራን ሓሶት እዚኣቶም ክፋል ናይቲ ኣገልጋሊ ኣካል ገሊኦም ካህናት ጳጳሳት ነበሩ። ነቲ ከፋፋሊ መርዛም ትምህርትን መማህራኑን ንምእላይ ሓያሎ ጉባኤ ኤጲስቆጶሳት ተኻየደ። ኣብተን ቀዳሞት ሰለስተ ጉባኤታት ስምረትን ጥምረትን ብዘለዎ ሓደ ሓሳብን ሓደ ድምፅን ነቶም ከም በዓል ኣርዮስ፣ መቅደንዮስን ንስጥሮስን ዘምጽእዎ ክሕደት መጽሓፍ ቅዱሳዊ ጭብጥታት ብምቕራብ ትምህርቶም ጉጉይ ምንባሩን ካብ ገጊኦም ንኽምለሱን መኸርዎም። ኣይንምለስን ኢሎም ኣብ ክሕደቶም ምስ ጸንዑ ድማ ነቶም መምሃራንን ትምህርቶምን ብውግዘት ካብ ሕብረት ቤተ ክርስቲያን ፈለይዎም። ኣብ ገሊኡ እዋናት ሰበ ስልጣን መንግስቲ ስለ ዝተሓወስዎ ዕላምኡ ዝረስዓሉ ግዜ እውን ነይሩ እዩ። ፓትርያርካት እስክንድርያ ኣቦ መናብርት ናይተን ጉባኤታት ስለ ዝነበሩ ብዙሕ ስደት ኣጋጠሞም። ካብቶም ብውዲት ኣመንቲ መሰል ነገስታት ግዳይ ስደትን ማእሰርትን ዘጋጠሞም መራሕቲ ቤተ ክርስቲያን ቅዱሳን ኣቦታት ኣትናቴዎስ፣ ቄርሎስ፣ ዲዮስቆሮስ ይርከብዎም። ብምኽንያት እቲ ኣብ ራብዓይ ጉባኤ ብውዲት ሊዮን ንግስቲ ብርክልያን ኣብ ልዕሊ ፓትርያርክ ዲዮስቆሮስ ዝበጽሐ ግፍዕን ተነጽሎን ቤተ ክርስቲያን ግብጺ ኣብተን ዝቐጸላ ካልኦት ሰለስተ ጉባኤታት ኣይተሳተፈትን። ኣብቲ ግዜ እቲ ቤተ ክርስቲያን ኢትዮጵያ ኣብ ትሕቲ ቤተ ክርስቲያን ግብጺ ስለ ዝነበረት፣ ከምኡውን እተን ዝተረፋ ኣሓት ኦሪየንታል ቤተ ክርስቲያናት ነቲ ድሕሪ ኬልቄዶን ብሮማን ቢዛንታይንን እተገብራ ኣይተቐበሎን። ኩለን ኣባላት ኦሪየንታል ቤተ ክርስቲያናት ነቶም ቀዳሞት ጉባኤታት ጥራይ እየን ዝቕበላ። እዘን ኣሓት ኦሪየንታል ኣብያተ ክርስቲያናት ዘይተቐበላሉ ምኽንያት ከኣ እቲ ኣብ ጉባኤ ኬልቄዶን ብሊዮን ናይ ሮማ ጳጳስ ዝነበረ ዝቐረበ ክልተ ባህሪ ዝብል ነጥቢ እዩ። ኣሓት ኦሪየንታል ቤተ ክርስቲያናት ድሕሪ ተዋህዶ ክርስቶስ ሓደ ኣካል ሓደ ባህሪ ስለ ዝኾነ ፈላሊና እዚ ናይ መለኮት እዩ፣ እዚ ናይ ስጋ ንብሎ የብልናን። ድሕሪ ተዋህዶ መለኮት ነቲ ናይ ስጋ ባህሪ ብተዋህዶ ወኒንዎ እዩ። ስጋ እውን ከምቲ ናይ መለኮት ባህሪ ብተዋህዶ ወኒንዎ እዩ። ስለዚ ክርስቶስ ዘይፈላለዩ ሓደ ባህሪን ሓደ ኣካልን ደኣ እምበር ኣብ ሓደ ኣካል ክርስቶስ ክልተ እተፈላለዩ ባህርያት ነይርዎ ዝብል ኣይቅበልኦን እየን። ቤተ ክርስቲያን ሮማን ባይዛንታይን እውን ብሓደ ክኸዳ ጸኒሐን፣ ዓብላልነት ሮማ እናዓበየ ስለ ዝኸደ ብ1054 ተፈላለያ። እቲ ምኽንያት ብዙሕ እዩ። ሓደ ካብኡ ግና ቤተ ክርስቲያን ሮማ ነቲ ኣብ ጉባኤ ኒቅያ መንፈስ ቅዱስ ካብ ኣብ ይሰርጽ ዝብል ቀይራ ካብ ኣብን ወልድን ይሰርጽ ስለ ዝበለት እዩ። ቤተ ክርስቲያን ኣብ ክልተ ደንበ ማለት ምዕራብን ምብራቕን ተኸፍለት። ስያሜታት እምነት ተዋህዶ ኦርቶዶክስ ካቶሊክ ኣብዚ እዋን እዚ ከም ዝተጀመረ ይግለጽ። ኣብቲ ምዕራባዊ ዓለም ዝነበረት ቤተ ክርስቲያን ሮማ ብሰንኪ ዘይጽፉፍ ምምሕዳርን መንፈሳዊ ድኽመታትን ካልእ ሽግር ኣጋጠማ። ብዙሓት ናይ ተሃድሶ ለውጢ ከተተኣታትዉ ኣቤቱታኦም ኣቕረቡ። ነዚ ኣቤቱታ እዚ ብእምቢታን ውግዘትን ስለ ዝተቐበለቶ ካብኣ ተፈንጭሎም ነናቶም ቤተ ክርስቲያናት መስረቱ። ካብዞም ካብ ሮማ ቤተ ክርስቲያን ዝተፈልዩ ብ1517 ሉተር ኣብ ጀርመን፣ ምስ ሉተር ክሰማማዕ ዘይከኣለ ካልቪን ኣብ ፈረንሳ፣ ከምኡውን ብ1929 ቤተ ክርስቲያን ኣንገሊካን ኣብ ዓዲ እንግሊዝ ይርከብዎም። ቁሩብ ከይጸንሓ ናይ ሉተር ቤተ ክርስቲያን ናብ 10 እምነታት ዲኖሚኔሽንስ፣ ፕረስቢተርያን፣ ጸገናዊት ቤተ ክርስቲያን ናብ 13 ጉጅለታት፣ ኣንገሊካውያንን ናብ ክልተ ዓበይቲ ጉጅለታት፣ እተን ክልተ ጉጅለታት ንገዛእ ርእሰን ናብ ብዙሓት ካልኦት ጉጅለታት ተፈናጨላ። ካብዚ ንደሓር እቲ ምፍንጫል እናገደደ ስለ ዝኸደ፣ ሎሚ ኣብ ምዕራባዊ ዓለም ይርከብ። እዚ ንቤተ ክርስቲያን ሓይላ ዘዳኸመ፣ ተልእኾኣ ዘረስዐ፣ መንነታ ዘጥፍአ ውዲት ዲያብሎስ እዩ። ዕላማ ናይዚ ርእስቲ እዚ ኸኣ ነፍሲ ወከፍ ኣማኒ ሰዓቢ ቤተ ክርስቲያን ነቲ ቅዱሳን ኣቦታት ዘጽንሕዎ ቅዱስ እምነት ፈሊጡ ኣሰሮም ክስዕብን ካብቲ ዝሓየለ ናይ ታሪኽ ጌጋ፣ ካብቲ ዝሓለፈ ናይ ታሪኽ ጌጋ ንኽሕሎን እዩ። 10.1 ትርጉም ቤተ ክርስቲያን። ቤተ ክርስቲያን ዝብል ሓረግ ብቓልን ብምስጢርን ሰለስተ ዓይነት ትርጉም ኣለዎ። ቀዳማይ፣ እቲ ናይ ቃል ትርጉሙ ንዝተወሰነ ቦታ ዘመልክት እዩ። ማለት ናይ ቤተ ክርስቲያን ቤት፣ ናይ ክርስቲያን ቤት ማለት እዩ። ናብ ቤተ ክርስቲያን ንኺድ ምስ በሉኒ ተሓጎስኩ። ከምዚ ዝብል፣ እዚ ንቤት ኣምላኽ፣ ቤተ ጸሎት ዝገልጽ ስርዓተ ኣምልኾ ክርስትና ዝካየደሉ ቅዱስ ቤት እዩ። መዝሙር 122 ቁጽሪ 1፣ ማቴዎስ 21:12። ካልኣይ፣ ብመንፈሳዊ ምስጢሩ ድማ እቶም ኣመንቲ ብዓልየት፣ ብዘርኢ፣ ብሃገር፣ ብዜግነት ከይተፈላለዩ ብመንፈሳዊ ልደት ካብ ክርስቶስ ዝተወልዱ ኣመንቲ ቤተ ክርስቲያን ወይ ቤት መቕደስ ኣምላኽ ይበሃሉ። ማቴዎስ 16:18፣ ማቴዎስ 18:17፣ ግብሪ ሃዋርያት 20:28፣ ቀዳማይ ጢሞቴዎስ 3:14። ቁጽሪ 3፣ ሓድነት ቤተ ክርስቲያን ወይ ናይ ክርስቲያን ማሕበር። ቤተ ክርስቲያን ትበሃል ብግእዝ ቤተ ክርስቲያን ንዝብል ጽርኣውያን ካሌዎ ካሎ ካብ ዝብል ግሶም ኣውጺኦም ኤክሌስያ ይብልዎ። ትርጉሙ ኸኣ ጽውዕቲ፣ ሕርይቲ ማለት እዩ። እዚ ኸኣ ብኸምኡ ዝወጸ ስያሜ ኣይኮነን። ብናይ ጥንቲ ልማድ ጽርኣውያን ኣብ ሰፈር፣ ኣብ ዓዲ፣ ኣብ ሃገር፣ ኣብ ሓደ ጸገም እንተተቐልቀለ፣ ነቲ ዝተቐልቀለ ጸገም ንምእላይ ተኣኪቦም ንምምይያጥ ዝመረጹ ናይ ሃገር ሽማግለታት ዝገብርዎ ባይቶ ኤክሌስያ ይበሃል። ምሩጻት ማለት እዩ። ብ284 ቅድሚ ልደተ ክርስቶስ ብሉይ ኪዳን ካብ ዕብራይስጢ ናብ ጽርኢ ዝተርጎሙ 70 ሊቃውንቲ ድማ ካሃል ንዝብል ቃል ዕብራይስጢ ኤክሌስያ ኢሎም ተርጎምዎ። እዚ ቃል እዚ ኣብ ብሉይ ኪዳን 96 ግዜ ተጠቒሱ ኣሎ። ትርጉሙ ድማ ናይቶም ሕሩያን እግዚኣብሔር ህዝቢ እስራኤል ጉባኤ ወይ ሓድነት ማለት እዩ። ትርጉምን መበቆልን ቤተ ክርስቲያን ዝብል ቃል ንምርዳእ ናብቲ መጽሓፍ ቅዱስ መጀመርታ ዝተጻሕፈሉ ቋንቋታት ዕብራይስጥን ጽርኢን ተመሊስካ ድሕሪ ባይታኡ ምፍላጥ ኣገዳሲ እዩ። ኣብ ሓዲስ ኪዳን ቤተ ክርስቲያን ኤክሌስያ ብዝብል ቃል ተጻሒፉ ንረኽቦ። እዚ ቃል እዚ ኣብ ብሉይ ኪዳን ብቋንቋ ዕብራይስጥ ካሃል ኢሉ ጠቒስዎ ኣሎ። ኣብ ሓዲስ ኪዳን ድማ ኤክሌስያ ማለት ቤተ ክርስቲያን ዝብል ቃል 114 ግዜ ተጠቒሱ ኣሎ። ንኣብነት ኣብ ወንጌል ማቴዎስ ሰለስተ ግዜ፣ ኣብ ግብረ ሃዋርያት 23 ግዜ፣ ኣብ መልእኽቲ ጳውሎስ 63 ግዜ፣ ኣብ ሳልሳይ መልእኽቲ ዮሃንስ ሰለስተ ግዜ፣ ኣብ መልእኽቲ ያዕቆብ ሽዱሽተ ግዜ፣ ኣብ ራእይ ዮሃንስ 20 ግዜ እዩ። እምበኣርከስ ኤክሌስያ ትርጉሙን ምስጢሩን ዕዱማት ሕሩያት ህዝቢ ማለት እዩ። እዚ ኸኣ ንሰማያዊ ክብሪ ዝተጸውዑ ምእመናን እዩ ዘመልክት እዩ። ቤተ ክርስቲያን ክበሃል ብዙሕ ግዜ ብሓፈሻዊ መገዲ ቃል ብቓል ትርጉሙ ኣኼባ ኢሉ እኳ እንተተጠቕሰ፣ ብፍሉይ ናይ መደብ ኣምላኽ ትርጉሙ ግና ብእግዚኣብሔር ናይ ዝተጸውዑ ኣኼባ ደቂ እስራኤል ማለት ፍቓዱ ክፍጽሙ ዝተሓርዩ ህዝቢ ዘመልክት እዩ። ኣብ ሓድሽ ኪዳን ግን ቤተ ክርስቲያን ንዝብል ቃል ኣመልኪቱ ዝተጠቕሰ ኤክሌስያ ዝብል ናይ ጽርኢ ቃል እዩ። በቲ ልሙድ ኣረዳድኣ ተዛረብቲ ቋንቋ ጽርኢ ኤክሌስያ ንሓደ ማሕበራዊ ጉዳይ ንምፍታሕ ወይ ንምዝታይ ካብ ማእከል ህዝቢ ተመሪጾም ወይ ተጸዊዖም ዝወጹ ናይ ሓንቲ ከተማ ሰባት ኣኼባ ዘመልክት እዩ። ብመሰረት እዚ ትርጉም እዚ እቶም ሰባት ድሕሪ ፋሕ ምባሎም ኤክሌስያ ተባሂሎም ኣይጽውዑን እዮም። ኣብ ሓድሽ ኪዳን በዚ ትርጉም እዚ ኤክሌስያ ክብል ተጠቒሱ ዘሎ ቃል ኣብ ግብረ ሃዋርያት 19:39 ስሩዕ ዋዕላ ተባሂሉ ዘሎ እዩ። ኣብ ሓድሽ ኪዳን ኤክሌስያ ዝብል ቃል ንመጀመርታ ግዜ ተጠቕመሉ ጎይታ የሱስ ክርስቶስ እዩ። እዚ ኸኣ ንማሕበረይ ንቤተ ክርስቲያነይ ኣብዛ ከውሒ እዚኣ ክሃንጻ እየ ኣብ ዝብል ቃል እዩ። ማቴዎስ 16:18። ድሕሪ እዚ ኤክሌስያ ዝብል ቃል ካብቲ ልሙድ ትርጉሙ ሓሊፉ ፍሉይ ትርጉም ብምሓዝ መጸውዒ ሰዓብቲ ክርስቶስ ወይ ቤተ ክርስቲያኑ ክኸውን ጀሚሩ። በዚ መሰረት ኤክሌስያ ኣብ ዓለም ተጸዊዖም ዝመጹ ንክርስቶስ ንምስዓብ ዝተፈልዩ ህዝቢ ኮይኑ የገልግል ኣሎ። ኤክሌስያ ዝብል ቃል ንጽርኣውያን ብሓፈሽኡ ባዕሉ ንባዕሉ ዝመሓደር ዲሞክራሲያዊ ሕብረተሰብ ዘመልክት ክኸውን ከሎ፣ ንክርስትያናት ግና ብእግዚኣብሔር ዝምራሕ ወይ ዝመሓደር ናጻ ግን ከኣ ናጽነቶም ነቲ ንጉስ ኢየሱስ ክርስቶስ ኩሉ ግዜ ብምእዛዝ ከም ዝመጽእ ዝርድኡ ሕብረተሰብ የመልክት። ብሓጺሩ ኣብ ብሉይ ኪዳን ካሃል ማለት ጉባኤ ሕሩያት እግዚኣብሔር ዝኾኑ ህዝቢ እስራኤል ማለት እዩ። ኣብ ሓድሽ ኪዳን ግና ቤተ ክርስቲያን ማለት ንሰማያዊ ክብሪ ዝተጸውዑን ዝተሓርዩን ጉባኤ ወይ ማሕበር ምእመናን ማለት እዩ። እዚኣ ኸኣ ርእሳ ክርስቶስ ዝኾነ ሓደ ሰብነት ቤተ ክርስቲያን እያ። ቤተ ጉባኤ ምእመናን ዝተባህለትሉ ምኽንያት ከኣ ብሓደ ጐይታን ብሓንቲ ጥምቀትን እትኣምን ሃዋርያዊት ኣጽናፋዊት ቅድስቲ ስለ ዝኾነት እዩ። ኤፌሶን 4:5። ኣሃቲ ሓንቲ ዝተባህለትሉ ምኽንያት ኣብ ዓለምና ብክርስቶስ እትኣምን ሓንቲ ቤተ ክርስቲያን ጥራይ ብምዃና እዩ። ሃዋርያዊት ዝተባህለትሉ ምኽንያት ድማ ብመሰረት ትምህርቲ ሃዋርያት ኣብ ዓለም ስለ እትዝርጋሕን ጸኒዓ ስለ እትነብርን እዩ። ኣጽናፋዊት ወይ ዓለም ለኻዊት ዝተባህለትሉ ምኽንያት ከኣ ኣብ ኣርባዕቲኡ መኣዝናት ዓለም ተዘርጊሓ ስለ እትርከብ እዩ። ቅድስቲ ዝተባህለትሉ ምኽንያት ከኣ ክርስቶስ ብደሙ ስለ ዝቐደሳ እዩ። ኤፌሶን 5:25 ክሳብ 27። 10.2 ታሪኽ ቤተ ክርስቲያን። ቁጽሪ 1 ድሕሪ ባይታ ታሪኽ ቤተ ክርስቲያን። ታሪኽ ቤተ ክርስቲያን ማለት ታሪኽ እምነት ክርስትና ማለት እዩ። እምነት ክርስትና ግልጸት ኣምላኽ እዩ። እቲ ግልጸት ኣምላኽ ብዘመንን ብቦታን ዝተፈጸመ ስለ ዝኾነ፣ መዓስን ኣበይን ንምንታይን ከም ዝተገልጸ እንርዳኣሉ ክፍሊ ጽሑፍ ታሪኽ ቤተ ክርስቲያን እዩ። እዚ ጥራይ ዘይኮነስ፣ ኣብ ታሪኽ ጉዕዞ ቤተ ክርስቲያን ዘጓነፈ ጸገምን ራህዋን እንግንዘበሉን እዩ። እዚ ድማ ዛንታ ቤተ ክርስቲያን ዘጽንዕ ሰብ ካብ ቤተልሔም ጀሚሩ ክሳዕ ቀራንዮ፣ ካብ ካታኮምብ ጉድጓድ ምድሪ ዝነበረ ህይወት ቤተ ክርስቲያን ጀሚሩ ክሳዕ እዚ ዘለናዮ ዘመን ዘሎ ህይወት ቤተ ክርስቲያን እናነጻጸረ ጉዕዞ ህይወት ክርስትና ዝመዝነሉ ጽሑፍ እዩ። ታሪኽ ቤተ ክርስቲያን ከም ዝሕብሮ፣ ቤተ ክርስቲያን ክሳዕ መፋርቕ ራብዓይ ክፍለ ዘመን ኣብ ስደትን ኣብ በዓታትን ትነብር ነበረት። ሮማውያን ነገስታት ንፖለቲካኦም ይፈርሑ ስለ ዝነበሩ፣ ናጽነት ኣይህብዋን ነበሩ። ምኽንያቱ፣ ቤተ ክርስቲያን መዝመዝቲ ተውግዝ፣ ማዕርነትን ናጽነትን እትሰብኽ ነበረት። እዚ ትምህርቲ ከም ኣምላኽ ዝስገም ዝነበሩ ነገስታት መርድእ ኮነ። እቶም ነገስታት ኣብ እምነት ክርስትና ምስ ተመልሱ ኸኣ፣ ቀስ ብቐስ ኣብ ውሽጢ ህይወት ቤተ ክርስቲያን ኣተዉ። ቤተ ክርስቲያን ድማ ኣብ ዘይትወጾ ጸገም ኣተወት። ንሳቶም ንረብሖኦም ክብሉ ነቦታት ቤተ ክርስቲያን ምክፍፋልን ቀኖና ቤተ ክርስቲያን ምዝንባዕ ጀመሩ። በዚ ኸምዚ ድማ ቤተ ክርስቲያን ብዘርኢ፣ ብዓሌት፣ ብስልጣን ምክፍፋል ጀመረት። ኣብ መበል ሓምሻይ ክፍለ ዘመን ኣብ ኬልቄዶን ዝተገብረ ጉባኤ ድማ ንቤተ ክርስቲያን ክኸፋፍላ ከኣለ። እዚ ፍልልይ እዚ ብህርፋን ስልጣንን ብዘርእን ብዓሌትን ዝተበገሰ ከም ዝነበረ ኣብቲ ታሪኽ ምርዳእ ይከኣል እዩ። ኣብ መበል 1054 ዓመተ ምህረት ናይ ግሪኽን ሮማን ኣብያተ ክርስቲያናት ዝተጻላኣሉን ዝተፈላለያሉን ምኽንያት ወገንን ክልል ሃገረ ስብከትን ነበረ። ሕጂ እውን ቤተ ክርስቲያን ካብዚ ምክፍፋል እዚ ንኸይትወጽእ ዝሕምሳ ዘሎ እቲ ጥንቲ ብነገስታት ኣቢሉ ዝኣተወ መንፈስ ምዃኑ ካብ ዛንታ ቤተ ክርስቲያን፣ ካብ ህልው ኩነታት ቤተ ክርስቲያን ዝረጋገጽ ሓቂ እዩ። ኣብ መጀመርታ ሃዋርያትን ካልኦት ክርስትያናት ጉባኤ ዝገብርሉ፣ ብሕብረት ዝጽልይሉን ናይ ሕብረት እንጌራ ዝቖርስሉን ኣብ እንዳ ማርያም ኣደ ማርቆስ ነበረ። ግብሪ ሃዋርያት 12:12። ሃዋርያት መንፈስ ቅዱስ ዝተቐበሉሉ ኸኣ ኣብ ውሽጢ እዚ ገዛ እዚ ነበረ። ግብሪ ሃዋርያት 2:2። ኣብ ታሪኽ ቤተ ክርስቲያን ናይ መጀመርታ መእከቢ ኣመንቲ ቤተ ክርስቲያን ምዃኑ ዝፍለጥ ድማ እዚ ቤት እዚ። ደሓር ግና ቁጽሪ ኣመንቲ እናበዝሐ ስለ ዝኸደ፣ ኣብ ኣባይቲ ኣመንቲ፣ ግብሪ ሃዋርያት 5:42፣ እናተኣከቡ ይጽልዩን ትምህርቲ ወንጌል ይምህሩን ነበሩ። በዚ ምኽንያት ድማ ትምህርቲ ወንጌል ሰፍሐ፣ ኣብ ኩሉ ግዝኣት ሮማውያን እውን ተዘርግሐ። እንተኾነ ግን እቲ ኣብቲ ግዜ እቲ ዝነበረ መንግስቲ ሮማ ንክርስቲያን ቤተ ጸሎት ክሰርሑ ዘይምፍቃዱ ከይኣክል ነቶም ዝኣመኑ ክርስቲያን ከጥፍእ ዓቢ ወፈራ የካይድ ነበረ። እቶም ብክርስቶስ ዝኣመኑ ክርስቲያን ድማ ጸሎቶምን መስዋእቶምን ኣብ ውሽጢ ካታኮምፕ ማለት ጎዳጉዲ ምድሪ የብጽሑ ነበሩ። እዚ ጎዳጉዲ ምድሪ ዝበሃል ትሕቲ መሬት ዝኾነ ቦታ ብሓደ ሸነኹ መቓብር ሰማእታት፣ ብኻልእ ሸነኹ ኸኣ ከም ቤተ ክርስቲያን ዝግልገልሉ ዝነበሩ ስፍራ ነበረ። ቤተ ክርስቲያን ብዕሊ ምስራሕ ዝተፈቕደ ብዘበን ቆስጠንጢኖስ ዓቢ ኣብ 4ይ ክፍለ ዘበን ነበረ። እታ ናይ መጀመርታ ህንጻ ቤተ ክርስቲያን ተሰርሐት ፊልጵስዩስ ኣብ ትበሃል ሃገር እዩ። ቤተ ክርስቲያን ኣብ ልዕሊ ምድሪ መንፈሳዊት ዓለም ስለ ዝኾነት ፍሉይ ታሪኽ ኣለዋ። ታሪኽ ቤተ ክርስቲያን፣ ቤተ ክርስቲያን ብኸመይ ከም ዝጀመረት፣ ህዝቢ ዓለም ብኸመይ ከም ዝተቐበሎ፣ በብዘመኑ ካብ ኣባላት ቤተ ክርስቲያን፣ ካብ ተቓወምትን ንቤተ ክርስቲያን እተፈታተንዋ ትምህርቲ መናፍቕነትን ስደትን ብኸመይ ዝበለ ጽኑዕ እምነትን ገድልን መኪታ ከም ዝተጓዕዘትን ቃል እግዚኣብሔር ከም ዘስፍሐትን ዝምህር ዛንታ እዩ። ታሪኽ ቤተ ክርስቲያን ዝምልከት እተፈላለየ ኣከፋፍላታት ኣሎ። ኣብዚ ግና ሰለስተ መገድታት ጥራሕ ክንርኢ ኢና። ቁጽሪ 2፣ ኣከፋፍላ ቤተ ክርስቲያን። ቀዳማይ ክፋል፣ እቲ ታሪኽ ጥንታዊት ቤተ ክርስቲያን እዩ። እዚ ማለት ከኣ ጎይታና የሱስ ክርስቶስ ንቤተ ክርስቲያን ኣብ ልዕሊ ሃዋርያት ክምስርታ እየ ኢሉ ካብ ዝተዛረበሉ፣ ወንጌል ማቴዎስ 18:18፣ ወንጌል ማቴዎስ 16:13 ክሳብ 20፣ ፊልጲ ምዕራፍ 2:19 ክሳብ 20 ግዜ ጀሚሩ ክሳብ ዘበን ቆስጠንጢኖስ ዓቢ 313 ዓመተ ምህረት ዘሎ እዩ። ሓደ ሓደ ጸሓፍቲ ግና ታሪኽ ጥንታዊት ቤተ ክርስቲያን ክሳብ ምውዳቕ መንግስቲ ሮማ፣ ማለት ክሳብ 476 ዓመት ከም ዝነበረ ግዜ እዩ ይብሉ። ካልኣይ ክፋል፣ እቲ ታሪኽ ማእከላይ ቤተ ክርስቲያን ኮይኑ፣ ካብ ቆስጠንጢኖስ ዓቢ ጀሚሩ ቁስጥንጥንያ ኣብ ኢድ ቱርኪ ክሳዕ ዝወደቐትሉ ግዜ ዘሎ፣ ካብ 313 ክሳብ 1453 ዓመት እዩ። ሳልሳይ ክፍሊ ታሪኽ ቤተ ክርስቲያን፣ ቁስጥንጥንያ ኣብ ኢድ ቱርኪ ካብ ዝወደቐትሉ ዘመን ጀሚሩ ክሳዕ ዘሎናሉ ዘመን እዩ። ሓደ ሓደ ጸሓፍቲ ታሪኽ ቤተ ክርስቲያን ኣብ ናይ ገዛእ ርእሶም እምነት ዓበይቲ ነገራት ዝተፈጸሙሎም ዘመናት መሰረት ገይሮም ንታሪኽ ቤተ ክርስቲያን ኣብ ዝተፈላለዩ ግዜታት ይኸፍልዎም እዮም። ሳልሳይ፣ ጥንታዊት ቤተ ክርስቲያን። ቁጽሪ 1፣ ክርስቶስ ኣብ ዝተወልደሉ ግዜ ዝነበረ ኣምልኾን ኩነታት ህዝቢ ዓለምን። በቲ ዘመን እቲ ብዙሓት ሃገራት ዝገዝእ ዝነበረ መንግስቲ ሮማ ብሓይሉ፣ ብፍልጠቱ፣ ብስልጣኔኡ፣ ብሃብቱን ዝንኡን ኣብ ዓለም እተፈልጠን ዝገነነን ነበረ። ብመንጽር ኣምልኾኡ ግና ኣዝዩ ዘሕዝን ዝተበላሸወን ነበረ። ብዛዕባ እዚ ድማ ሃዋርያ ጳውሎስ ናብ ሰብ ሮሜ ኣብ ዝጸሓፎ፣ ዘመኻንይዎ ምእንቲ ክስእኑ፣ እቲ ዓለም ካብ ዝፍጠር ጀሚሩ ተራእዩ ዘይፈልጥ ባህሪ እግዚኣብሔር፣ ማለት ዘለኣለማዊ ሓይሉን መለኮቱን ብፍጥረቱ ኣጸቢቑ ተጋህደ። ምኽንያት ንኣምላኽ እናፈለጥዎስ ከም ኣምላኽ ገይሮም ኣየኽበርዎን፣ ከምኡውን ኣየመስገንዎን፣ እኳ ደኣ ብሓሳቦም ከንቱ ኾኑ። እቲ ዘየስተውዕል ልቦም እውን ጸልመተ። ለባማት ኢና እኳ እንተበሉ ዓሽዮም ተረፉ። ንኽብሪ እቲ ዘይመውት ኣምላኽ ናብ ምስሊ መዋቲ ሰብን ኣዕዋፍን ኣርባዕተ መሓውር ዘለዎ እንስሳን ለመም ዝብሉን ለወጥዎ። ሮሜ ምዕራፍ 1 ቁጽሪ 24 ክሳብ 28። ንፍጡራት የምልኹ ነበሩ። ኣቐዲምና ከም ዝገለጽናዮ ኸኣ በቲ ዘመንቲ ገዛእቱ ዝነበሩ ሮማውያን እዮም። ምድሪ ፍልስጥኤማውያን ከኣ ከምተን ካልኦት ሃገራት ማእከላይ ምብራቕ፣ ሰሜን ኣፍሪቃን ንእሽቶ ኤስያን ኣብ ትሕቲ መንግስቲ ሮማውያን ነበረት። ኣብ ውሽጢ ዝነበረ ህዝቢ ድማ ዝተኸፋፈለ ናይ ፖለቲካን ናይ ሃይማኖትን ክፍልታት ነበራኦ። እቶም ቀንዲ ክፍልታት ድማ ፈሪሳውያን፣ ሰዱቃውያን፣ ኤስያውያን ዝበሃሉ ነበሩ። ካልኣይ፣ ዘመነ ሃዋርያት። ዘመነ ሃዋርያት ዝበሃል ካብታ ሃዋርያት መንፈስ ቅዱስ ዝተቐበሉላ መዓልቲ ክሳዕ 70 ዓመተ ምህረት ዝነበረ እዩ። ዮሃንስ ኣፈወርቅ ነታ ሃዋርያት መጸናንዒ መንፈስ ቅዱስ፣ ዮሃንስ 14:16፣ ዝተቐበሉላ መዓልቲ ልደት ቤተ ክርስቲያን ይብል። ግብረ ሃዋርያት 2:38። ምኽንያቱ ሃዋርያት ብመንፈስ ቅዱስ እንተዘይሕደሱ ንትንሳኤ ክርስቶስ መሰኻኽር ንምዃን ኣይምበቕዑን። እቲ ንኹሉ ዝቕድስን ንኹሉ ዘነጽህን መንፈስ ቅዱስ ንቤተ ክርስቲያን ዝተዋህበሉ ዕለት ስለ ዝኾነ ምቕዳስ ቤተ ክርስቲያን እዩ ይብል። ቤተ ክርስቲያን ብደም ክርስቶስ ተመስሪታ ሃዋርያዊ ተልእኾኣ ዝጀመረትሉ በዚ ዕለት እዚ እዩ። ካልኦት ሊቃውንቲ ግና ዘመነ ሃዋርያት ክሳዕ ዕረፍቲ ሃዋርያ ዮሃንስ 100 ዓመተ ምህረት እዩ ዝብሉ ኣለዉ። ሳልሳይ፣ ህይወት ቀዳሞት ክርስትያናት። ኣብታ ኣብ ከተማ ኢየሩሳሌም ዝተመስረተት ቤተ ክርስቲያን ዝነበሩ ኣመንቲ ኣብ እንዳ ማርያም፣ ኣደ ማርቆስን ኣብ ካልኦት ኣባይቲ እናተኣከቡ ትምህርቲ ሃዋርያት ይሰምዑ ነበሩ። ግብረ ሃዋርያት 12:12። ኣብታ ኣኼባ ድማ ትምህርቲ ወንጌል ብፍላይ ድማ ትንሳኤ ክርስቶስ ብዓይኖም ዝረኣዩ ምዃኖም እናረጋገጹ ይምህርዎም ነበሩ። ካብ ብሉይ ኪዳን ድማ እቲ ብዛዕባ መሲሕ ዝተነገረ ትንቢታት ብኢየሱስ ክርስቶስ ከም ዝተፈጸመ ኣስፊሖም የረድእዎም ነበሩ። ከምኡውን ኩሉ ግዜ ስግኡን ደሙን ብሓድነት እናተቐበሉ ሓድነቶም ኣጽኒዖም ነበሩ። ብመንፈስ ኣሕዋት ምዃኖም ንምግላጽ ድማ ኣብ መኣዲ ብሓደ ተቐሚጦም ተመገቡ። እዚ ኣገልግሎት እዚ ዝፍጽምሉ ድማ በታ ቀዳመይቲ መዓልቲ ሰንበት ነበረ። ግብረ ሃዋርያት 2:41 ክሳብ 42፣ ግብረ ሃዋርያት 20 ቁጽሪ 7፣ ቀዳማይ ቆሮንቶስ 16:2። ዝኾነ ሰብ ክርስትያን ክኸውን ብክርስቶስ ኣሚኑ ሓጢኣቱ ተናዚዙ ተጠሚቑ መንፈስ ቅዱስ ምስ መልኦ ነበረ። ኣብ ኩሎም እቶም ኣመንቲ ኸኣ መንፈሳዊ ሓጎስን ትሕትናን ፍቕርን ነዚ ዝመስል ህያብ መንፈስ ቅዱስን ጐሊሑ ይረአ ነበረ። ካብ ማእከል እቶም ዝኣመኑ ድማ ናይ መምህርን ናይ ምምሃርን ትንቢት ምዝራብን ተኣምራት ምግባርን ሓይሊ ተዋህቦም። ግብረ ሃዋርያት 11 ቁጽሪ 19። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ካብዚ ቀጺልና ከምቲ ልሙድ መደብና ናብ መዝሙር ክንሓልፍ ኢና። ብድሕሪኡ ናብ ናይ ጉባኤ ግዜ ክንሰግር ኢና። ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ንመዝሙር ዝተዳለኹም፣ ተዳለኽን ተለኽን ክሰምዓኩም እቕበለኩም። ኣቦና ሙሉጌታ፣ ንሕሰብ ደየለ ክዝምር ግዳ ኣብዚ ቢልዲንግና ቁሩብ ናይ ኣላርም ድምፂ ኣሎ። ሜቢ ከይርብሸኩም ዳ እምበር ደይስማዕ ኣሎ ግን ንገሩኒ። ደይስማዕ ኣሎ። ሕራይ፣ መኣዛ ቅዱሳን ሓብትና ዕድል ሂባህና ኣላ። ብፍላይ ቅድሚ ሕጂ ዘሚርኩም ዘይትፈልጡ፣ ዘሚርክን ዘይትፈልጣ፣ ሎሚ ብመዝሙር ንእግዚኣብሔር ከነመስግኖ፣ ብመዝሙር ንእግዚኣብሔር ከነገልግሎ ትብሉ፣ ትብላ እንተለኽን፣ መኣዛ ቅዱሳን ሓብትና ዕድል ሂባትና ኣላ። ዝተዳለኹም እንተለኹም ሓብሩኒ። ብፍላይ ዘሚርና ዘይንፈልጥ እንተሊና፣ ሎሚ ንእግዚኣብሔር ብመዝሙር ከነመስግኖ፣ ብመዝሙር ከነገልግሎ ትብሉ፣ ትብላ። ሕራይ መኣዛ ሓብትና፣ ናባኽና መንፈስ ቅዱስ ንገድፎ። ኣሜን። ናይ ክብሪ ምስጋና ንመድኃኔ ዓለም ይኹን። ከመይ ኣምሲኹም ኩልኹም? እግዚኦ ስምዓኒ ትብል እግዚኣብሔር ክሰምዓና ነፍሲ ወከፍና ናብቲ ዝሸግረና ዝኸብደና እግዚኦ ስምዓኒ ናብ ጸሎት እያ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም፣ ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረቱ ጠምተኒ። እንተጠመትካዮ የሱስ ኣብ መስቀሉ ትድሕን ኢኻ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንንብዓተይ። እግዚኦ ስምዓና ናብ ጸሎትና ኣድህብ፣ ስቓይ ትበል ንንብዓትና። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኪዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኪዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሉ። ክብርን ምስጋናን ንመድሃኔኣለም ይኹን። የቐንየለይ ኣቦና። ቃለ ህይወት የስምዓልና። ብሩኽ ምሸት የምስየልና ንኹላህና። ኣሜን ኣሜን። መኣዛ ቅዱሳን ሓብትና ዝማሬ መላእኽቲ የስምዓልና። ኩሉ ግዜ ክትዝምርሉ ብመዝሙር ከተገልግልዮ ንበሪ። እቶም ዝሰማዕና ኸዓ ቃለ ህይወት የስምዓልና። ሕራይ ከምቲ ኩሉ ግዜ ስሩዕ ኣገልግሎትና፣ ኩሉ መዛምሮትና ኣገልግሎትና ኣምልኾና ካብ ቃል እግዚኣብሔር እዩ። ስለዚ እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ኢኻ ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጸኒ፣ ብዓይኒ ምሕረትካ ጠምተኒ። እንተጠመትካዮ ንየሱስ ኣብ መስቀሉ፣ ትድሕን ኢኻ በቲ ቆስሉ ዝብል እዩ። እንተወሓደ ኣብ ኣርባዕተ ከፊልና ሓሓንቲ ጥቕሲ ከነቐምጠለን ኢና ማለት እዩ። ከም ፍቓድ እግዚኣብሔር እቲ መደብ ንዓኻትኩም ይገድፎ። ምንጭና መጽሓፍ ቅዱስ እዩ። ስለዚ ብታራ ክንከይድ ምእንቲ፣ እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ኢኻ ብንብዓተይ ወይ ብብኽያተይ ትብል ዘላ ንዓ ቀዳመይቲ ክንረኽበላ ማለት እዩ። ሕራይ ኣለና ዶ ብሓደ? ኣቦይ መርጌታ፣ ኣነ ዶ ክፍትን? ሕራይ፣ ሕራይ መምህር። መዝሙረ ዳዊት ቁጽሪ 5። ቁጽሪ 5። ምዕራፍ 5 ማለት እዩ። እወ፣ ምዕራፍ 5 ቁጽሪ ክንደይ? ካብ 1 ጀሚረ ክሳብ 2 ዘላ። ሕራይ፣ ኣንብባ መምህር። ኦኬ። ዎ እግዚኣብሔር፣ ንቃላተይ ጽን በሎም፣ ንሓሳባተይ ኣስተውዕሎ። ናባኻ እጽሊ ኣለኹ እሞ፣ ዎ ንጉሰይን ኣምላኸይን፣ ንድምጺ ጥርዓነይ ኣድህበሉ። ቃለ ህይወት የስምዓልና መምህር። ሕራይ ካልኦት? ቁጽሪ 1 ሓንቲ ጥቕሲ ገርናላ ኣለና። ተመሊስና ግዜ እንተሊና ክንርኢ ኢና። እተን ሰለስተ ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም፣ ከምቲ ንዘኬዎስ ናብ ቤተይ ምጸኒ፣ ብዓይኒ ምሕረትካ ጠምተኒ፣ እንተጠመትካዮ ንየሱስ ኣብ መስቀሉ ትድሕን ኢኻ በቲ ቁስሉ ትብል። ሕራይ፣ መን ኢኺ ተዳሂኽኒ ነይርኪ? ይቕሬታ። ኣነ ሳሚ እየ ነይረ ኣቦይ መርጌታ። ሕራይ ሳሚ ሓወይ ቀጽል። ኣብታ ቀዳመይቲ ኣይሳይ ኣቢለ ነይረ ግን። ሕራይ፣ ሕራይ፣ ክንደግማ ንኽእል ኢና። ቀጽል ደሓን። ግብሪ ሃዋርያት ምዕራፍ 4፣ 29ን 30ን ትብል፣ ፍቕዲ 29ን 30ን። እወስ፣ ኣንብባ ከለኻ። እወ። ሕጂ ድማ ጎይታይ ናብ መፍርርሆም ርአ። ብስም እቲ ቅዱስ ወድኻ ኢየሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ቃለ ህይወት፣ ቃለ ህይወት የስምዓልና፣ ቃለ ህይወት የስምዓልና ሳሙኤል ሓውና። ሕራይ፣ ጽቡቕ። ካልኦት? መኣዛ ኣለኹ ቦናይ። ሕራይ መኣዛ ቅዱሳን። ሕራይ። ቀዳማይ ጢሞቴዎስ 3። ኣበየነይቲ ኢኺ መኣዛ ቅዱሳን? ኣብታ ኣዒንቲ እግዚኣብሄር ናብ ጻድቃን እየን ዝሪኣ። ሕራይ፣ ጽቡቕ። ክንደይ ኢልክኒ? ሃብኒ በል ጥቕሲ ቅሬታ። ቀዳማይ ጢሞቴዎስ 3። ቀዳማይ ጢሞቴዎስ 3። ካብ 10 ስጋዕ 12። ኣንብብያ በሊ። ሕራይ። ኣዒንቲ እግዚኣብሄር ጻድቃን እየን ዝሪኣ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሄር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ክፈቱ ጽብቕቲ መዓልታትን ከኣ ክርኢ ዝደሊ ልሳኑ ካብ ክፉእ ኣይደልን። ኦኬ፣ ኣዒንቲ እግዚኣብሄር ናብ፣ I think ተጋግየ። እወ፣ እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ኢኻ ብንብዓተይ። ጽቡቕ ኣለኺ፣ እግዚኣብሄር። እቲ ኣርእስቲሲ ኣዒንቲ እግዚኣብሄር ናብ ጸሎተን እዮም፣ ጸሎተይ። እወ፣ ኣዒንቲ፣ እወ፣ ኣብኣ። እወ፣ ጽቡቕ ኣለኺ፣ ጽቡቕ ኣለኺ። እወ። ሕራይ ካልኦት? ናብታ ካልኣይቲ እስኪ ንሕለፍ። ስደተኛ እየ ታሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም ትብል። ሕራይ፣ ኩላህና ንጥቀመሉ እቲ ግዜና። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ኣለና ዶ? ኩሉ ግዜ መርጌታ ክደግም ዶ? ኣቤት፣ ሕራይ። ደግም ዋላ? ድገም ሕራይ ሳሙኤል ሓውና። ዕብራውያን ምዕራፍ 11፣ 9ን 11። ዕብራውያን 11 ካብ 9 ክሳብ 10። ጽቡቕ። 11 ካብ 9 ክሳብ 10። ሕራይ፣ ኣንብባ። እታ ኣምላኽ ዝሃናጺኣን ሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ፣ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ፣ ምስቶም እዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። ኣሜን። ቃለ ህይወት የስምዓልና። ብጣዕሚ ጽቡቕ። ኩሉ ግዜ ቅድስቲ ቤተ ክርስቲያን ከም መሪሕ ጥቕሲ ኣብ ኩሉ ኣብ ቀብርን ጸሎተ ፍትሓትን፣ እስመ ፈላሲ ኣነ ውስተ ምድር ወነግድ ከመ ኩሉ ኣበውየ ስሕተኒ ከመ ኣዕርፍ። ኣነ ኣብዚ መሬት እዚ ስደተኛ እየ እናበለት ነዚ ከነስተንትን እያ። ኣጋይሽን ስደተኛታትን ምዃንና ጽባሕ ነዚ ጽባሕ ንገድፎ ዓለም ዘይኮነስ ናብቲ ጽባሕ ንኸዶ ዓለም ንኽንጥምት ቤተ ክርስቲያን ኩሉ ግዜ እስመ ፈላሲ ኣነ እናበልና ክንጽሊ ቤተ ክርስቲያን ትምህረና ማለት እዩ። ስለዚ እታ እስመ ፈላሲ ኣነ ትብል ስደተኛ እየ ትብል እያ ማለት እዩ። ስደተኛ እየ ትሕቲ ጽላሎትካ። ሕራይ ካልኦት? ሕራይ ኣብዛ ስደተኛ እየ ታሕተ ጽላሎትካ ጋሻ ትብል ኣብ ኣብ መዝሙር ዳዊት ካብቲ ቅድስቲ ቤተ ክርስቲያን ንኣገልግሎት ሰሪዓቶ ዘላ 39:12 እንታይ ይብል? ስምዓኒ እግዚኦ ጸሎትየ ወስእለትየ ወኣጽምኣኒ ኣንብዕየ ወኢትጸመመኒ እስመ ፈላሲ ኣነ ውስተ ምድር ወነግድ ከመ ኩሉ ኣበውየ። መዝሙር ዳዊት 39:12። ሕራይ ከምቲ ንዘኬዎስ ትብል ዘላ፣ ከምቲ ንዘኬዎስ ናብ ቤተይ ምጻኒ። ሕራይ ታሪኽ ዘኬዎስ ኩላህና ንፈልጦ ኢና። ከምቲ ንዘኬዎስ ናብ ቤተይ ምጻኒ ብዓይኒ ምሕረትካ። ሶሪ፣ ከመይ ውዒልኩም? እግዚኣብሔር ይመስገን። ሃረገወይኒ ሓፍትና እንቋዕ ሰላም ኣተኺ። ኣሜን፣ እንቋዕ ደሓን ጸናሕኩም። ኣነስ እንታይ ረኺበ ነይረ? ዘዳግም ናይ ብዛዕባ ናይ ጽላል ማለት እዩ። ዘዳግም ክንደይ? 33:27። ኣበየነይቲ ኢኺ? ዘዳግም? ዘዳግም 33፣ ምዕራፍ 33 ቁጽሪ 27። 33:27 እስኪ ኣንብብያ ሃረገወይኒ ሓፍትና። እሺ። እቲ ኣምላኽ ጥንቲ መንበሪኻ እዩ፣ እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢ ኸኣ ቅድሜኻ ስጎጎ፣ ኣጥፍእ ድማ በለ። እስራኤል፣ I don't think this is right. እስራኤል ብህድኣት ይነብር፣ እቲ በይኑ ዘሎ ዔላ ያዕቆብ ኣብ ምድሪ ስርናይን ወይንን እዩ፣ ሰማይ ድማ ኣውሉ የንጠብጥብ። ዎ እስራኤል ብፁዕ ኢኻ፣ እግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ፣ ንሱ ድማ ሴፍ ሓበንካ እዩ። I don't think ተጋግየ ኣለኹ ማለት እዩ ኣቦይ። ደሓን ጽቡቕ ኣለኺ። ምስታ ቀዳመይቲ እግዚኦ ስምዓኒ ናብ ጸሎተይ ኣቕልብ ስቓይ ትብል ኢኻ። ብንብዓተይ ትብል ዘሎ ረድኤትካ እዩ ሓላዊኻ እዩ ዝብል ዘሎ። ምስታ ቀዳመይቲ ኣርእስቲ ትኸይድ እያ። ደሓን ጽቡቕ ኣለኺ። ሕራይ ኣብታ ሳልሰይቲ ከምቲ ንዘኬዎስ ናብ ቤተይ ምጻኒ ብዓይኒ ምሕረትካ ጠምተኒ ትብል ቃል ታሪኽ ዘኬዎስ ኩላህና ኢና ንፈልጦ። ታሪኽ ዘኬዎስ ግን ኣበይ ኢና ንረኽቦ? ሉቃስ ምዕራፍ 19። 19 ቁጽሪ 1 ክሳብ 10 ወይ 11 ከባቢ ዘሎ። ቃለ ህይወት የስምዓልና መምህር። ከምቲ ንዘኬዎስ ናብ ቤተይ ምጻኒ። ዘኬዎስ ዝነበሮ ታሪኽ፣ ሕሉፍ ታሪኽ ህይወቱ ንኣምላኽ ንምርኣይ ዝብህጎ ዝነበረ ባህጊ፣ ባህጊ ጥራይ ዘይኮነ ንኣምላኽ ንምርኣይ ተስፋ ከይቆረጸ በዚ ክሓልፍ ኢሉ ኣብ ሳግላ ምድያቡ ጎይታ ኣብ ቤትካ ሎሚ ክውዕል እየ፣ ቤትካ ኬድካ ዝተናብር ከም ዝበሎ ጎይታ ኣብ ቤቱ ምስ ወዓለ ኩሎም ከኣ ኣብ ቤቱ ከም ዝኣተዉ፣ ኣብ ቤቱ ኣትዮም ከለዉ ከኣ እንዳ ሓጢኣተኛ ኣትዩ ኢሎም ንጎይታን ንዘኬዎስን ክሓምይዎ ምስ ሰምዑ፣ ዘኬዎስ ግን ነቲ ዝተገብረ ድሕነት ምስ ረኣየ፣ ፍርቂ ንብረተይ ንድኻታት ንዝዓመጽክዎ ከኣ ኣርባዕተ ዕጽፊ ይፈድዮ ምስ በለ፣ ንስኻ ወዲ ኣብርሃም ኢኻ፣ ሎሚ ነዛ ቤት እዚኣ ድሕነት ኮነላ፣ ሰላም ኮነላ ኢሉ ካብ ጎይታ ዝተበሰረ፣ ካብ ኣብ ቅድሚ ጎይታ ሞገስ ዝረኸበ እዩ። ስለዚ ከምቲ ንዘኬዎስ ክንብል ከለና፣ ከምቲ ንዘኬዎስ ታሪኹ ዝለወጥካ፣ ሓጢኣቱ ዝደምሰስካ፣ ብዓይኒ ምሕረት ዝጠመትካ፣ ኩሎም ኣብ ዝፍንፍኑሉ ግዜ ታሪኹ ዝለወጥካ እናበልና ምስ ህይወትና እናነጸርጸርና ኢና ንጽልዮ፣ ንዝምሮ። ቃለ ህይወት የስምዓልና መምህር ሳላ። እንተ ጠመትካዮ ንየሱስ ኣብ መስቀሉ ትድሕን ኢኻ በቲ ቁስሉ ትብል ኣላ። እንተ ጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። ሕራይ። ካብቶም ንጎይታ ኣብ መስቀሉ ጠሚቶም ካብ ዝሓወዩ፣ ካብ ቁስሎም ካብ ዝተፈወሱ፣ መጽሓፍ ቅዱስና እንታይ እዩ ዝምህረና? ኣብ ወንጌል ሉቃስ ምዕራፍ 23 ካብ ቁጽሪ 40 ጀሚርና ከነንብብ ኢና። ትድሕን ኢኻ በቲ ቁስሉ እንተጠመትካዮ፣ ንየሱስ ኣብ መስቀሉ ትድሕን ኢኻ በቲ ቁስሉ። ሉቃስ 23:40 ክሳብ 43 መን የንብበልና? መጽሓፍ ቅዱስ ዝሓዝኩም። ወንጌል ሉቃስ ምዕራፍ 23:40 ክሳብ 43። ኣራይ፣ ዘውጻኹሞ እንተሊኹም ኣንብቡልና፣ ዘውጻኹሞ እንተዘየሊኹም ከንብቦ ደሓን። ስማዕ ኣለኹ ዶ? እንዴ ኣቦይ መርጌታ? ወንጌል ሉቃስ 23 ካብ 40 ክሳብ 43። ኣነ ከንብባ ክእል እየ። ሕራይ፣ ኣንብባ፣ ኣንብባ ሕራይ መምህር ሳራ። እቲ ካልኣዩ ግና፣ ኣታ ኣብዚ ከምዚ ዝበለ ፍርዲ ከለኻስ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርናን ዝግብኣናን ተፈሪድና። እዚ ግና ሓንቲ ክፍእቲ እኳ ኣይገበረን፣ ሓንቲ ክፍእቲ እኳ ኣይገበረን ኢሉ ገንሖ። ንየሱስ ከኣ፣ "ጎይታይ፣ ብመንግስትኻ ምስ እትመጽእ ዘክረኒ" በሎ። የሱስ ድማ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" በሎ። እግዚኣብሔር ይመስገን። ቃለ ህይወት የስምዓልና መምህር ሳራ። ኩሉ ግዜ ቅድስቲ ቤተ ክርስቲያንና "ተዘከረኒ እግዚኦ፣ ተዘከረኒ" ኢልና ካብተን እግዚኦታ ንብለን፣ "እግዚኦ መሐረነ ክርስቶስ በእንተ ማርያም፣ ሕጽበኒ ወኣንጽሐኒ እምኃጢአትየ፣ ንዓይ ንሓጥእ መሓረኒ" ዝብል ተዘከረኒ ንብሎ። "ተዘከረኒ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን፣ ተዘከረኒ እግዚኦ ኦ ሊቅነ" እንዳበልና ክንዝክሮ፣ ኣብ ማእኸሎም እዩ ተሰቒሉ ነይሩ ጎይታ የሱስ ክርስቶስ። ክልቲኦም ይጥምትዎ ነይሮም፣ ኣጠማምትኦም ግን በበይኑ ነይሩ። እቲ ንላግጺ ነሽካዕላል ክጥምት ከሎ ናብ ጎይታ፣ ናብቲ ስቑል ጎይታ፣ እቲ ፈያታይ ዘየማን ግን፣ ነቲ ካልኣዩ ብምግናሕ ኣብ ክንዲ ዝመከራ ከለኻስ እኳ ዶ ንኣምላኽ ኣይትፈርህን? ንሕና ብገበና ዝግብኣና ክንስቀል ክንቅጻዕ ይግብኣና እዩ። እሱ ግን ሓንቲ በደል እኳ ኣይፈጸመን ኢሉ ጎይታ የሱስ ክርስቶስ ንጹህ ምዃኑ መንፈስ ቅዱስ ብዝገለጸሉ ጠሚቱ መስኪሩ። እንደገና ኸኣ "ጎይታይ፣ ኣብ መንግስትኻ ምስ ትመጽእ" ኣብ ጎኑ ዝነበረ፣ ኣብ መስቀል ዝተሰቕለ፣ ደሙን ረሃጹን ጠብጥብ ዝብል፣ ንሞት ዝተቓረበ ሬሳ ይርኢ ነይሩ። ብኡ ሓሊፉ ነቲ ንጉስ ነገስታት ይጥምት ስለ ዝነበረ ግን ኣብ መስቀል ተሰቒሉ እናተቐንዘወ ከሎ፣ እናተሳሕገ ከሎ እዩ፣ "ጎይታይ፣ ኣብ መንግስትኻ ምስ ትመጽእ ዘክረኒ።" ጎይታ ኸኣ ሽዑ ንሽዑ፣ "ሎሚ፣ ሎሚ መዓልቲ ኣብ መንግስተይ ክመጽእ፣ ሎሚ መዓልቲ፣ ሎሚ እዩ ንዓለም ዘድሕነሉ እሞ፣ ሎሚ መዓልቲ ምሳይ ክትህሉ ኢኻ" ኢሉ ካብ ጎይታ ሞገስ ዝረኸበ፣ ህይወት ዝረኸበ፣ ድሕነት ዝረኸበ ኣብነት ክርስትያናት ኮይኑ ኣብ ኩሉ ኣምልኾ ዝዝከር ዘሎ ፈያታይ ዘየማን ወይ ጥጦስ ኢላ ሰሚያቶ ኣላ ኣቦታት ቤተክርስትያን። እቲ ኣብ የማን ጎይታ ዝተሰቕለ ጥጦስ፣ እቲ ኣብ ጸጋም ጎይታ ዝተሰቕለ ኸኣ ዳክርስ ከም ዝበሃሉ ብታሪኽ ቤተክርስትያን ኣስማት ሂብዎም ኣሎ መጽሓፍ ቅዱስና። ብየማኑ ብጸጋሙ ዝተሰቕሉ ክልተ ሸፋቱ ኢሉ ጥራይ ሓሊፍዎ ዘሎ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እዚ ናይ ኣምልኾ፣ ናይ ኣስተንትኖ፣ ናይ ንስሓ መዝሙር ኩሉ ግዜ ክንድቅስ ክትስእ ክንዝምሮ ናይ ብሓቂ ሓይሊ ዝህብ፣ ተስፋ ዝህብ፣ ናብ ንስሓ ዝመርሕ መዝሙር እዩ እሞ፣ "እግዚኦ ስምዓኒ ናብ ጸሎተይ ኣቕልብ፣ እግዚኦ ስምዓኒ ናብ ንብዓተይ ኣቕልብ፣ ኦ እግዚኦ ስምዓኒ ናብ ሓዘነይ ኣቕልብ፣ ስቕ ኣይትበል ኢኻ ብንብዓተይ። ስደተኛ እየ ታሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም ኣብዚ ዓለም እዚ ከም ዘይነበሩ ኣቦታተይ፣ ኣነ እውን ከምኣቶም ኣይነብርን እየ፣ ጽባሕ ክግዕዝ እየ እዩ። ከምቲ ንዘኬዎስ ናብ ቤተይ ምጻኒ ብዓይኒ ምሕረትካ ጠምተኒ፣ እንተ ጠመትካዮ ንየሱስ ኣብ መስቀሉ ትድሕን ኢኻ በቲ ቁስሉ። ስለ ቃላቱ እግዚኣብሔር ዝተመስገነ ይኹን። መዓዛ ቅዱሳን ሓብትና ብስም ኩሎም ሰማዕትና ቃለ ህይወት የስምዓልና። ንኹልኹም ከዓ ኣብ ዝተፈላለየ ቦታ ብዝተፈላለየ ኩነታት ብኣንቃዕድዎን ብጥብኣትን ትከታተልዎ ዘለኹም ከዓ ዝማሬ መላእኽቲ የስምዕኹም፣ ዝማሬ መላእኽቲ የስምዓልና። ድሕር ኢልኩም ዝኣተኹም እንተሊኹም ሎማዓንቲ እንታይ ተማሂርና፣ እንታይ ፈሊጥና ሎሚ ኢልና ብሕብረት ከነስተንትን ምእንቲ፣ ሎሚ ስፍሓት ድሕነትና ኣብ ዝብል 9.4፣ ስፍሓት ድሕነትና ካብ ዝብል ኢና ጀሚርና። ኣብ ቁፅሪ 10 ቤተ ክርስቲያን ዝብል ርኢና። ትርጉም ቤተ ክርስቲያን ርኢና። ታሪኽ ቤተ ክርስቲያን ርኢና። ድሕሪ ባይታ ታሪኽ ቤተ ክርስቲያን ርኢና። ኣከፋፍላ ቤተ ክርስቲያን፣ ጥንታዊት ቤተ ክርስቲያን፣ ክርስቶስ ኣብ ዝተወልደሉ ግዜ ዝነበረ ኣምልኾን ኩነታት ህዝቢ ዓለምን፣ ዘመነ ሃዋርያት፣ ህይወት ቀዳሞት ክርስቲያናት ዝብሉ ንኡሳን ኣርእስቲ ኢና ክንርኢ ኣምሲና። ክደግመልኩም እየ፣ ምናልባት እቶም ኣቐድም ኣቢልኩም ዕድል ዘይረኸብኩም ወይ ከዓ ኣብዚ ጉባኤ ዝነበርና፣ ብዝተፈላለየ ምኽንያት ሓሳብና እናተሰርቀ ብግቡእ ኣብ ዘይተኸታተልናሉ፣ ኣብ ገጽ 364 ኣብ ሶፍት ኮፒ፣ ኣብ 326 ኣብ መጽሓፍ ሒዝኩም ዘለኹም እንታይ ርኢና? ስፍሓት ድሕነትና። ስፍሓት ድሕነትና ዝብል ንኡስ ኣርእስቲ ኮይኑ 9.4 ኣብ ስነ ፍጥረት ዝብል ዓብዪ ኣርእስቲ እዩ ዘሎ ማለት እዩ። ኣብ ዓቢ ርእስቲ ምስ ከድና ቤተ ክርስቲያን ዝብል ሎሚ ዓቢ ርእስቲ ጀሚርና። 10.1 ትርጉም ቤተ ክርስቲያን፣ 10.2 ታሪኽ ቤተ ክርስቲያን፣ 10.2.1 ድሕረ ባይታ ታሪኽ ቤተ ክርስቲያን፣ 10.2.2 ኣከፋፍላ ቤተ ክርስቲያን፣ 10.3 ጥንታዊት ቤተ ክርስቲያን፣ 10.3.1 ክርስቶስ ኣብ ዝተወልደሉ ግዜ ዝነበረ ኣምልኾን ኩነታት ህዝቢ ዓለምን፣ 10.3.2 ዘበነ ሃዋርያት፣ 10.3.3 ህይወት ቀዳሞት ክርስቲያናት። ስለዚ፣ እታ ኣላህና ንብላ ቤተ ክርስቲያን ኣብ ቀዳማይ ጴጥሮስ ምዕራፍ 3 ቁጽሪ 15 ነቶም ዝሓትኹም፣ ነታ ኣባኹም ዘላ ተስፋ ንዝሓትኹም ግቡእ ምላሽ ምሃብ ምእንቲ ክትክእሉ ኩሉ ግዜ ዝተዳለኹም ኩኑ ስለ ዝብለና፣ እዚ ኸዓ ብሕጽር ዝበለ ቤተ ክርስቲያን እንታይ ማለት እዩ? ትርጉም ቤተ ክርስቲያን እንታይ ማለት እዩ? ታሪኽ ቤተ ክርስቲያን እንታይ ማለት እዩ? ድሕሪ ባይታ ታሪኽ ቤተ ክርስቲያን፣ ኣከፋፍላ ዘመን፣ ዘበነ ሃዋርያት ካበይ ናበይ እዩ? ስለምንታይ ከምኡ ተባሂሉ ዝብል ሕጽርን ጽሙቕን ዝበለ ታሪኽ ቤተ ክርስቲያን እዩ ሒዙ ዘሎ። እቶም መጽሓፍ ዝሓዝና ደጊምና ነቲ መጽሓፍ ክንሪኦ፣ እቶም መጽሓፍ ዘይሓዝና ኸዓ ነቲ መጽሓፍ ክንሕዞ፣ ናይ ብሓቂ ዓቢ መሰረት እዩ እሞ ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ካብዚ ናይ ሎሚ ኣርእስታት እንታይ ተማሂርና? ብግልና ኣነ እዚ ተረዲኤ፣ ኣነ ሎሚ እዚ ፈሊጠ፣ ኣነ ሎሚ ኣብዚ ኣገልግሎት እዚ ተጠቒመ እንብሎ፣ ኣብ ልብና ዘቐመጠልና እግዚኣብሔር ናይ ጉባኤ እቲ ግዜ ንጉባኤ የወፍዮ ኣለኹ። ኣቦና ሙሉጌታ፣ ቅሩብ ክብድ ኢላኒ ኣነ ንምርዳእ ንምትንታን፣ ግን ኣብዛ ናይ መጨረሻ ህይወት ቀዳሞት ሃዋርያት ትብልሲ ቤተክርስትያን ኣዝያ ኣብ ከመይ ከም ዝነበረት ብጣዕሚ የብለካ፣ የተሓሳስበካ ማለት እዩ። ሕጂ ዘለናዮ ህይወት ግን ንሕና ብጣዕሚ ከምዚ ኣብ ስድራናስ እንታይ ይብሉ፣ ስሉጥ ቁምጥ ዝጸንሓልና ቤተክርስትያን። እቶም ቀዳሞት ግን ኣብቲ ናይ ሰማእታት መቃብር ጉድጓድ ሰሪሖም ክርስትና ብዕምቆት ዝነበሩ ጸገማት ዝነበሮም፣ ሕጂ ከዓ ንሕና ኣብ ከመይ ኩነታት ኣለና ማለት፣ ኣዝዩ በቃ ምንም ነገር ከይለፋዕናን ከየበልናን ቤተክርስትያንና ሲ ኣብ ስሩሕ ገዛ ተቐምጠና ኣላ ማለት እዩ። ንሳቶም ዝሓለፉ ህይወት ግን ማዕረ ክንደይ መስዋእቲ ከም ዝኸፈሉ፣ ትሕቲ ጉድጋድ ኮንካ ንኣምላኽ ከተምልኽ ማዕረ ክንደይ እዩ ኢለስ ክሓስብ ጸኒሐ። ካብተን ዝመሃርኩምና እዚኣ እየ ሒዘ ማለት እዩ። ብኸመይ ገድሊ ከም ዝሓለፈ እዚኣ እየ ሒዘ ኣቦና ቃል ህይወት። ብጣዕሚ ብጣዕሚ ጽቡቕ መኣዛ ቅዱሳን ሓብትና። ዋላ ዝተምሃርናየን ጥራይ ዘይኮነ ካብዚ ናይ ሎሚ እዚ ኣይተረድኣንን ንብሎ እውን ቤተክርስትያን መልሲ ስለ ዘለዋ፣ ሓውና ዲያቆን ፕሮፌሰር ብርሃነ እዚ መጽሓፍ እዚ ክንጅምሮ ከለና ኣብ ቀዳማይ ክፋል ሓደ ኣርእስቲ ሒዙ ነይሩ። ኣብኡ እቲ ዘበነ ሰማእታት ቀዳሞት ክርስትያን ከመይ ከም ዝነበረ ብጭብጢ ብሰናእድን ብቅርሳቅርስን ነቶም ክርስትያናት ሽምዓ ቀቢኦምሲ ኣብቲ ስታድዮም ከም መብራህቲ እውን እንዳነደዱ ይጥቀምሎም ክሳብ ከምኡ ከም ዝነበረ፣ ሕጂ እውን ኣብ ዝተፈላለየ ሃገራት ንክርስትና ኣብ ዝተፈላለየ ቦታታት ንክርስትና ዋጋን ሰማዕትነትን ዝኽፈል ዘሎ ቀሊል ነገር ኣይኮነን። ንምሳሌ ኩሉ ግዜ ከም ንሰምዖ ግብፃዊት ኮፕቲክ ቤተክርስትያን መዓልታዊ ሰማዕታት እናኸፈለት እያ ትነብር። ጥራይ ብግሊ ዘይኮነ ኣብ ውሽጢ ቤተክርስትያን እናጸለዩ ዝቕተሉ፣ ዝነድድ ኣብያተ ክርስትያናት ዝቃጸል፣ ኣብ ነፍሲ ወከፍ ቦታን ግዜን ሕጂ እውን ንክርስትና ዝኽፈል ዘሎ ዋጋ ምስ ፈለጥና ንዓና ክሳብ ክንደይ ሓርነትን ናጽነትን ሂብና። ኣቦና ኣበይ መልኣከ ሰላም ብዙሕ ግዜ ክጽልዩ ከለዉ ሲ ንዓኻ ነገልግለሉ ብስምካ እንእከበሉ ቤት ስለ ዝሃብካና ነመስግነካ ኣለና ኢሎም ይጽልዩ። ብጣዕሚ ልበይ ትንክፈኒ ማለት እዩ። ኣብ ማሕበር ጸሎት ሓንቲ ትርሓስ ትበሃል ሓብትና ካብ ስዑዲ ስለ ዘይትፍቀደኒ ንህይወተይ ክብልሲ ኣብ ባዝሩም ኮይነ እየ ዝዝምር ዘለኹ ምስ በለት ክቋጻጸሮ ዘይክእል ንብዓት እየ ነቢዐ ማለት እዩ። እግዚኣብሔር ሲ ነቲ ብናጻ ክንዝምረሉ፣ ብናጻ ከነምልኾ፣ መጽሓፍ ቅዱስ ክንሕዝ፣ ናይ ክርስትናና ኣርማ ዝኾነ መስቀል ኣብ ኢድና ኣብ ክሳድና ክንገብር ብዘይገለ ጸገም ክንመላለስ ከለና ነዚ ውዕለት እዚ ዘይነስተውዕሎ ሰባት ክንህሉ ንኽእል ኢና። ሕጂ እውን ህይወት ክርስትያናት ክሳብ ክንደይ ይኽፈል ኣሎ። ሕጂ እውን ክርስትያናት ክርስትያን ብምዃኖም ጥራይ ንክርስቶስ ኣይንኽሕድን፣ ካብ ክርስቶስ ወፃእ ኣይንእዘዝን፣ ንሓጢኣት ኣይንእዘዝን ንዝበሉ ኣብ ፈቐዶ ጎዳጉድን ኣብ ፈቐዶ ኮንቴነራትን ኣብ ዘለዎ ዘይፈለጡ፣ ደሃዮም ዘይፍለጥ፣ ምንም ኣስቤዛ ክኣትዎም ዘይክእል ኣብ ሙሉእ ዓለም ክርስትያናት ዋጋ እናኸፈሉ ምህላዎም ፈሊጥና፣ እቲ ንሕና ንዓና ዝገበረልና እግዚኣብሔር ከምዚ ዝመሰለ ከይደኸምና ኣብ ገዛና ኮለና ኣብ ስራሕና ኮለና ቦታ ርሒቕና ከይበልና ከምዚ ዝመሰለ ቤተክርስትያን ኣብዚ ጸቢብ እዋን ዘበነ ኮቪድ ምኽንያት ብምግባር ከምዚ ዝመሰለ ናይ ኦንላይን ኣገልግሎት ዝሰርዓልና እውን ናይ ብሓቂ ብልቢ ከነመስግኖ ይግባእ እግዚኣብሔር። ቦታ ርሒቑ እንዲ ምተኸታተልክዎ ነይረ፣ ትራንስፖርት ጸጊምኒ ስራሕ እንዲ ኮይነ እምበር ምኸድኩ ነይረ፣ ዘብፅሓኒ ስኢነ እምበር ምተሳተፍኩ ነይረ ዘይንብለሉ ነቲ እግዚኣብሔር ዝገበረልና ሎሚ ዘለናዮ ክርስትያናትን ምስቲ ናይ ቀዳሞት ህይወት ክርስትያናት ዝበለት ሓብትና መኣዛ ቅዱሳን ዘስተንተነቶ ብሓቂ ንሱ ምስ ኣስተንተንና ኢና እግዚኣብሔር ክሳብ ክንደይ ከም ዝገበረልና፣ እግዚኣብሔር ክሳብ ክንደይ ጸጋ ከም ዘብሓልና። እንድሕር እግዚኣብሔር ጸጋ ከም ዘብዝሓልና እንተፈሊጥና ኸዓ ቃል እግዚኣብሔር እንታይ ኢሉ? ብዙሕ ንዝሃብዎ ብዙሕ ይጸባጸብዎ ኢሉ። ወዘሰ ብዙሃ ወሃብዎ ብዙሃ ይተሃሰስዎ። ነቲ ዝገበረልና፣ ነቲ ዝረዳእና፣ ከምዚ ዝመሰለ ኣገልግሎት ንዝኸፈተልና ከመይ ገርና ከነገልግሎ፣ ከመይ ገርና ከነመስግኖ፣ ከመይ ገርና ከነምልኾ፣ ከመይ ገርና ክንእዘዞ ከም ዝግባአና ናይ ብሓቂ ዓቢ ነገር እዩ እሞ መኣዛ ቅዱሳን ሓብትና ምስትንታንኪ የዕዘዞ እግዚኣብሔር መመሊሱ ብቓልን ብጸጉኡን ጸጉኡ የብዝሓልኪ። ኣሜን። ሕራይ ካልኦት እንታይ ተማሂርና ካብዚ ናይ ሎሚ? እንታይ ተረዲእና ወይ ዘይተረዳእናዮ እንታይ ዝኸብደና ነገር ኣሎ? ራይ ናይ ጉባኤ እቲ ግዜ ንጠቐመሉ። እተን ዝሓልፋ ዘለዋ ደቃይቅ ክንመልሰን ስለ ዘይንኽእል ዘይተጠቐምናላ ደቂቅ ክትሓልፍ የብላን ማለት እዩ። ኣቦን ሕቶ ዶ ክሓትት? ሕራይ ሃረገ ወይን። እታ ቀዳመይቲ ሰንበት ተኣኪቦም ዝግብኦም ነገራት ይገብሩ ነይሮም ክብል ከሎ ሲ እቲ ሽዑ እቲ ንመጀመርያ ሰንበት ቀዳም እያ ነይራ እሞ እታ ቀዳም ማለት እዩ ቀዳመይቲ ሰንበት ወይስ ኢየሱስ ክርስቶስ ኦልሬዲ ስለ ዝነበረ እታ ሰንበት ሰንበት እያ ማለት እዩ? እወ፣ ኣብ ቅድስቲ ቤተ ክርስቲያንና ንኽልቲአን ሰንበት ክብላ ከሎ ነታ ቀዳመይቲ ሰንበት ቀዳመይቲ ሰንበት፣ ንቀዳም ቀዳመይቲ ሰንበት ይብላ፣ ንሰንበት ከዓ ሰንበተ ክርስቲያን ይብላ ማለት እዩ። ስለዚ ውዳሴሃ ለእግዝእትነ ማርያም ድንግል ወላዲተ ኣምላክ ዘይትነበብ በቀዳሚት ሰንበት ይብል እቲ ናይ ቀዳም። ውዳሴሃ ለእግዝእትነ ማርያም ዘይትነበብ በዕለተ ሰንበተ ክርስቲያን ይብል ማለት እዩ። ሕጂ ኣብታ ቀዳመይቲ ሰሙን ክብል ከሎ እቲ ኣይሁድ ዝእከብሉ ዝነበሩ ክሳብ ሕጂ ዘብዕልዎ ቀዳመይቲ ሰንበት እዩ። ከምኡ እውን እዞም ኣኽበርቲ ሻውዓይ መዓልቲ ኣድቨንቲስት ንዕኦም ዘኽብሩ ኣቦታትና ዝእከብሉ ኣቦታትና ሃዋርያት በብሰንበት እናኸዱ ዘኽብሩሉ ዝነበሩ ብቲ ቀዳማይ ግዜ በዓል ናይ ኣይሁድ ስለ ዝነበረ፣ ኣብ ብሉይ ኪዳን ዕረፍቲ ስለ ዝነበረት ነቲ ህዝቢ ስለ ዝረኽብዎ እዮም። እቲ ጉባኤ ናይ ሃዋርያት ስሩዕ ጉባኤ እንዳሓዘ ምስ መጸ ግን ነታ ጎይታ ዝተንስኣላ መዓልቲ እዮም ከም ትንሳኤ ሰንበተ ክርስቲያን ኢሎም ከብዕልዋን ከኽብርዋን ጀሚሮም ማለት እዩ። ቃለ ህይወት የስማዕና ዲያቆን። ኣሜን። ንኩላህና ቃለ ህይወት የስማዕልና። ሃረገ ወይና ሓብትና። ሕራይ ካልኦት ሎሚ ካብ ብዙሕ ብሒደት፣ ካብ ነዊሕ ብሓፂር፣ ካብዞም ንኡሳን ኣርእስታት እንታይ ተማሂርና? እንታይ ተረዲእና? ዘይተረዳእናዮ ነገር ከ እንታይ ኣሎ? ከመይ ምሲኹም ኩልኹም? ህይወት የቦና። እንኳዕ ሰላም ኣተኺ ህይወት። እወ፣ ደንጉየ ኣትየ ኣይትሓዙለይ፣ ወፅየ ውዒለ። ግን ሓንቲ ቅድም ከም ንብባ ከለኹ ክልተ ነገር እየን ዘለዋ። ነዛ ናይ ብዙሕ እኳ ኣይተቐረብኩን ሓቂ ዘረባ። ግን እቲያ ናይ ታሪክ ቤተክርስትያን ሲ፣ እዚኣ፣ ቅድሚ እታ ሕቶይ ነዚኣ ክንብብ ከለኹስ እንታይ ዘኪረ፣ እታ መጀመርታ ክትምህሩና ከለኹም፣ ቤተክርስትያን ከመይ ኢላ ተሰሪሓ ክደልያ ውዒለ ክረኽባ ኣይከኣልኩን። ኣብቲ ዩቱብ እንድዒ ሜቢ ኣቢለያ እምበር፣ ኩላታ ባይብልስ ኣብታ ቤተክርስትያን ጌርኩም ብስእሊ ጌርኩም ጌርኩምልና ነርኩም። ሕጂ እዚኣሲ ምዛ መፅሓፍ ሕጂ ንምሃራ ዘለና ኣብዚኣ ናይ ቤተክርስትያን ስለ ዝኾነት፣ እታ ዘርኣኹምና ከዓ ናይ ቤተክርስትያን ስለ ዝኾነት፣ ብጣዕሚ ሕጂ ከዓ ብዙሓት ነብል ስለ ዘለና እንተትድገመልና ኢለ ይሓትት። ስኢነያ ግን ኣብ ዩቱብ ክትህልው ኣለዋ። ደለ ስኢነያ እምበር ፅብቕቲ እያ ነይራ። ስለምንታይ ሲ ምዛ ቤተክርስትያን ሓደ ሓደ እውን እንታይ ቤተክርስትያን እናድልይኩም፣ ኩሉ ኣምላኽ ኣብ ኩሉ ኣሎ፣ ኣብ ገዛ ኣሎ ዝበሃል ዘረባታት ኣሎ። እዚኣታ ታሪክ ቤተክርስትያን ስለ ዝኾነት ትነግር ኣብዛ ናይ ታሪክ እታ ዝበልኩምናስ ንሳ ፅብቕቲ። እታ ሕቶይ ዘላትኒ ግን ኣብታ ታሪክ ቤተክርስትያን ኣብታ ሓንቲ ፓራግራፍ፣ ታሪክ ቤተክርስትያን ከም ዝሕብሮ ቤተክርስትያን ክሳዕ መፍረቕ ራብዓይ ክፍሊ ዘመን ኣብ ስደትን ኣብ በዓትታትን ትነብር ነበረት። ሮማውያን ነገስታት ንፖለቲካኦም ይፈርሑ ስለ ዝነበሩ ናጽነት ኣይህቦምን ነበሩ፣ ኣይህቦምን ነበሩ። ምክንያቱ ቤተክርስትያን መዝመዝቲ እትውግዝ፣ ማዕርነት ናጽነት እትሰብኽ ነበረት። ሕጂ ኣብዚኣ ኩላ መቸም ትገልጽ እንድያ። እታ ሕቶ ኣብዚኣ ሕጂ ምዚ ዘለናዮ ዘመን ከወዳድራ እቲ ሓደ ሓደ ሲ ቤተክርስትያን ስርዐ ክስታይ የብላን ኣብ ህዝቢ ይበሃል እዩ እሞ ካብ መንግስትስ ቤተክርስትያን ሓይሊ ከም ዘለዋ እውን ሲ ናብ ሮማውያን ከምኡ ገይራቶም ኢለ ምናልባት ተጋግየ ይኸውን ቁሩብቲ ኣብዚኣ ከተብሉልና እምበር ንዓይ ተረዲኣትኒ ዘላስ ኣብዚ ግዜና ሕጂ ሓደ ሓደ ቤተክርስትያን እንታይ ገደሶም ናይ መንግስቲ ዝዛረቡ ዝበሃል ኣሎ። ኣብዚ ግን ይነግረና ኣሎ ቤተክርስትያን ንክፉእ ዝገብር ብደንቢ ከም ትውግዞን ከም ትኽልክሎን እሞ ኣብ ኣቁርብተይ ምዚ ዘለና ክበርሃልናስ ክትገልፁለይ ደልየ ኣለኹ። እግዚኣብሔር መስገን። እቲ ጎይታ ኢየሱስ ክርስቶስ ሰራዕ ሕጊ፣ መምህር ሕጊ፣ ፈጻም ሕጊ ስለ ዝኾነ ሓደ ሕቶ ኣምፂኦምሉ። ምክንያቱ እንታይ እዮም ዝገብሩ ነይሮም? ምስ ሓዲኦም ወይ ምስ ሌዋውያን ወይ ምስ ቤተ ክርስቲያን ማለት ምስ ሌዋውያን ወይ ምስ ቤተ ክህነት ወይ ምስ ቤተ መንግስቲ ወይ ምስ ህዝቢ ከባእስዎ እዮም ዝሓስቡ ማለት እዩ። እንታይ እዮም ገይሮም ኣምፂኦም? ዲናር ወይ ገንዘብ ሒዞምሉ መፂኦም ማለት እዩ። ነቲ ገንዘብ እንታይ እዮም ገይሮሞ? በቲ ሓደ ናይ ቄሳር በቲ ሓደ ናይ እግዚኣብሔር ዝብል ፅሑፍ ሒዞም መፂኦም። ናይ እግዚኣብሔር ተይልና ነቲ ናይ ቄሳር ከነሪኦ ኢና፣ ናይ ቄሳር ተይልና ከዓ ነቲ ናይ እግዚኣብሔር ከነሪኦ ኢና ኢሎም ንሳቶም ብጉርሒ እዮም ዝመፁ። ግን ኣብ ኢዮብ ምዕራፍ 5 ቁፅሪ 11 ክሳብ 13 እንታይ ይብል? እግዚኣብሔር ንጎራሓት ብጉርሖም ይሕዞም ይብል። የእዳዎም ብተንኮል ከየስለጠ ከዓ ንምኽሪ ጠዋያት ይዝርዝሮ። እስከ ንገረና፣ ፍትሒ ዘይተዳሉ ሓቂ ትፈርድ ኢኻ እሞ ንቄሳር ግብሪ ምሃብሲ ይግባእ ድዩ ኢሎም ምስ ሓተትዎ፣ ኣርእዩኒ እንታይ ይብል ኣሎ ኣንብብዎ ኢልዎ ንዓቶም ማለት እዩ። ሕጂ ናይ ቄሳር እዩ ዝብል ዘሎ ምስ በልዎ እንታይ ኢሉ ጎይታ ኢየሱስ ክርስቶስ? ናይ ቄሳር ንቄሳር፣ ናይ እግዚኣብሔር ንእግዚኣብሔር ሃብዎ ኢሉ ማለት እዩ። ንኩሉ እቲ ዘዝግብኦ ሃብዎ እዩ። ብቓል እግዚኣብሔር መሰረት ንኩሉ እቲ ዝግብኦ ምሃብ ትእዛዝ እግዚኣብሔር እዩ። ንኩሉ እቲ ዘይግብኦ ምሃብ ወይ ንዘይግብኦ ነገር ምሃብ ከዓ ኣንጻር ቃል እግዚኣብሔር እዩ ማለት እዩ። ስለዚ ቃል እግዚኣብሔር ኣብ ሮሜ 13 ቁፅሪ 7 እንታይ ይብል? እምበኣርከስ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሓት ንዝግብኦ ፍርሓት፣ ክብረት ንዝግብኦ ክብረት፣ ንኩሉ እቲ ዘዝግብኦ ሃብዎ እዩ። ስለዚ ቤተ ክርስቲያን በቲ ክርስቶስ ዝሓንፀፀላ ቅኑዕ መገዲ ንጌጋ ጌጋ፣ ንቕኑዕ ቅኑዕ ክትብል፣ ፍትሒ ጎደለ፣ ድኻ ተበደለ ክትብል፣ ኣብ መንጎ እግዚኣብሔርን ኣብ መንጎ ህዝባን ኣብ መንጎ ሰማያትን ምድርን ዝቖመት ናይ እግዚኣብሔር መንግስቲ ስለ ዝኾነት፣ ኣብ ማእኸል ህዝቢ ዘቖማ እግዚኣብሔር ከዓ እንታይ ኢልዎም ንሃዋርያት? ካብቲ እኩይ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝጽሊ ዘለኹ ኢሉ። ንኣብነት ዮሃንስ መጥምቕ እንድሕር ርኢና ኣብ ባሕሪ ዮርዳኖስ ከጥምቕ ከሎ እቶም ፈሪሳውያንን ሌዋውያንን ሰዱቃውያንን ብኽፍኣት ክመፁ ምስ ረኣዮም እንታይ ኢልዎም? ውሉዳት ማን ኢልዎም። ይጻረፍ ኣይኮነን ዘሎ፣ ባዕላቶም ዝበልዎ ሽም ኢልዎም ይብሉ ኣቦታትና። ምኽንያቱ ንዮሴፍ ባዕላቶም ሸይጦም ኣራዊት በሊዕዎ ክብልዎ ከለዉ ንዮሴፍ ዝሸጥዎ እሳቶም እዮም፣ ኣራዊት በሊዕዎ እንተኢሎም እሳቶም እዮም ማለት እዩ። ባዕሎም ኣቐዲሞም ንሽሞም ባዕሎም ብኸምኡ ዝሃብዎ እዩ። ውሉዳት ማን ክብሎም ከሎ እሳቶም እንታይ ይብሉ ነይሮም? እዚ መምፅኡ ዘይፍለጥ መበቆሉ ዘይፍለጥ ደቂ ኣብርሃም ምዃንና ስለ ዘይፈለጠ እዩ ከም ዝብለና ዘሎ ምስ በልዎ ኣብ ውሽጢ ልቦም ዘሎ መንፈስ ቅዱስ ስለ ዝገለጸሎም ደቂ ኣብርሃም ኢና ብምባል ትድሕኑ ከይመስለኩም፣ እንሆ ማሕፀ ኣብ ጉንድኦም ተነቢሩ ኣሎ። ነብርሃምስ እግዚኣብሔር ካብዞም ኣእማን ውሉድ ከተንስኣሎም ይኽእል እዩ። ስለዚ ንንስሓ ዝበቅዕ ፍረ ግበሩ። ከምኡ እንተዘይጌርኩም ግን ማሕፀ ኣብ ጉንድኦም ተነቢሩ ኣሎ፣ ጽቡቕ ፍረ ዘይፈሪ ኦም ይቁረጽ፣ ናብ ሓዊ ከዓ ይድርበ ኢልዎ። ኣብ ቅድሚ ሄሮድስ እቲ ገዛኢ ቀሪቡ፣ ሄሮድስ ዝገብሮ ዝነበረ ርኽሰት በዓልቲ ቃል ኪዳኑን ሓውን ከይፈለጠ ምስ ሰይቲ ሓዊ ብሕቡእ ርኽሰት ይፍጽመሉ ኣብ ዝነበረ ግዜ፣ ዮሃንስ መጥምቕ ግን እዚ ምስጢር እዚ ስለ ዝተገልጸሉ፣ እዚ ኸዓ ኣንጻር ኣምልኾ እግዚኣብሔር ስለ ዝኾነ፣ ኢይደልወከ ታውስብ ብእሲተ እኁከ ፊልጶስ። ሰይቲ ፊልጶስ ሓውኻ ከተውስብ ኣይግብኣካን እዩ። እዚ ኣንጻር እግዚኣብሔር እዩ። እዚ ኣንጻር ቅድስና እዩ። እዚ ኣንጻር በዓልቲ ቤትካ እዩ። በዓልቲ ቤትካ ኣብ ገዛ ኮላ በዓልቲ ቤትካ ከይፈለጠት በዓል ሓዳር በዓል ቃል ኪዳን ኮለኻ ምስ ካልእ ጾታ ጾታዊ ርክብ ክትፍጽም ኣይግብኣካን እዩ። ሓውኻ ብህይወቱ እናሃለወ ብዘይ ኣፍልጦ ሓውኻ ምስ ሰይቲ ሓውኻ ርኽሰት ክትፍጽም እዚ ኣይግብኣካን ኢሉ ኣብ ቤተ መንግስቱ ከይዱ ስለ ዝተቃወሞ እዩ ኣብ ቤት ማእሰርቲ እሲርዎ፣ ብኡ ከዓ ተሰይፉ ማለት እዩ። ስለዚ ንሄሮድያዳ ጓል ፊልጶስ ንፍርቂ መንግስተይ ኢሉ እኳ እንተመሓለላ እንታይ እያ ትብል ኣዲኣ ግን እንድሕር ዮሃንስ ኣልጊሱ ናብ ኣቦኺ ክንእከብ ኢና፣ ኩሉ እቲ መንግስቲ ናህና ክኸውን እዩ፣ ፍርቂ ኣየድልየናን እዩ፣ ጥራይ ርእሲ ዮሃንስ ኣምፅለይ ዝበለ ዮሃንስ እንታይ ገደሰኒ እንደ ዝብል ነይሩ፣ እዚ ኩሉ ኣይምበፅሐን ማለት እዩ። ስለዚ ቤተ ክርስቲያን ድኻ ተበደለ፣ ፍትሒ ጎደለ ክትብል በቲ እግዚኣብሔር ቅኑዕ ዝኾነ ቃል እግዚኣብሔር መሰረት ኣብ ፀርፍን ኣብ ፀለመን ኣብ ካልእ ነገር ከይኣተወት ብቃል እግዚኣብሔር መሰረት ነቲ ዝግበር ጌጋ ብቃል እግዚኣብሔር መሰረት ክትእርሞን ክትምስክረሉን ዋጋ ክትከፍለሉን ግቡኣ እዩ። ምኽንያቱ እንታይ እዩ? እቲ ብቃለይን ኣብዛ ዓማፅን ሓጥእን ወለዶ ብኣይን ብቃለይን ዝሓፈረ ኢሉ ጥራይ ምንግላፅ ጥራይ ዘይኮነሲ እቲ ምሕፋር እውን ክሳብ ክንደይ ሳዕቤን ከም ዘለዎ ኣብዛ ሓጥእን ዓማፅን ወለዶ ብኣይን ብቃለይን ዝሓፈረ ኢሉ። ከንብባ ኣብ ወንጌል ማርቆስ ምዕራፍ 8 ቁፅሪ 38። ስለዚ ኣብዚ ዘማውን ሓጥእን ወለዶ ብኣይን ብቃለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መፀ ብኡ ክሓፍር እዩ። ስለዚ ቤተ ክርስቲያንን ደቂ ቤተ ክርስቲያንን ግን ብዘይ ፀርፊ ማለት ከምቲ ካልኦት ሰባት ንዕላሞም ክሰልጦም ክብሎ ዝበሃልን ዘይበሃልን ዝግበርን ዘይግበርን ዝገብርዎ፣ ቤተ ክርስቲያን ግን ብቃል እግዚኣብሔር መሰረት እዚ ጌጋ እዩ፣ በዛ ዓንቀጽ እዚ፣ እዚ እግዚኣብሔር ኣይሰምሮን እዩ፣ እዚ ንህዝቢ ጽቡቕ ኣይኮነን፣ እዚ ንዓኻ ጽቡቕ ኣይኮነን ኢላ ፊት ንፊት ክትምስክር ክትገንሕ ይግብኣ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ተመሊሳ ክትከውን ተስፋ ገብር ህይወት ሓፍትና። ቃል ህይወት የስማዓልና ኣቦና። ብጣዕሚ። ኣሜን። ሕራይ ካልኦት ሎሚ እንታይ ተማሂረ ንብል ሓሳብና ክንገልጽ እንተሊና ግዜ ክበኩም። ከምኡ እንተኮይኑ ግን ግዜና ይኣክል ኣሎ። ኣቦና ብመልኣከ ሰላም ቃለ ምዕዳን ሂቦም ብጸሎት ክዓጽቡልና ናብ ኣውደ ምሕረት ብክብሪ ዕድም። ሕራይ ኩልኹም ከመይ ውዒልኩም? ከመይ ኣምሲኹም? እግዚኣብሔር ኣምላኽና ዝተመስገነ ይኹን። ኣቦና ኣቦይ መርጌታ ቃለ ህይወት የስማዓልና። ኩልኹም ብመዝሙር ብጥቕሲ ብኩሉ ኣገልግሎት ሓቢርኩምና ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ብዛዕባ ታሪኽ ቤተ ክርስቲያን ክዝረብ ከሎ ካብቲ ቀደም ዝነበረ ጀሚሩ ሲ ሓድሽ ነገር እውን ከም ዘየለ ኣብቲ መጽሓፍ መክብብ እንታይ እዩ ዝብል? ምዕራፍ 3 ቁጽሪ 15፣ እቲ ዘሎ ድሮ ዝነበረ እዩ፣ እቲ ዝኸውን ዘሎ ኸዓ ድሮ ዝነበረ እዩ። እዚ ሕጂ ዝኸውን ንሪኦ ዘለና ቀደም ዝነበረ ሓድሽ ነገር ከም ዘይኮነ ምናልባት ቁሩብ ሎሚ ፍልይ ከብሎ ዝኽእል ክትሪኦ ከለኻ፣ እወ፣ ንክርስትና ዋጋ ዝኸፍሉ ሕጂ እውን ኣለዉ። ከምቲ ኣቦና ክጠቕስዎ ዝጸንሑ ኣብ ምድሪ ግብፂ በብመዓልቱ ብውልቂ ኹን ብእኩብ ሰማዕትነት እኸፍሉ እዮም። ኣብ ዓድና እውን ናይ ዘመንና ሰማዕት እንበለ ደም ተባሂሎም ተጸውዑ ቅዱስ ኣቦና እንጦንዮስ፣ ካህናት፣ መነኮሳት እውን ሕጂ ስለ ክርስትና ኢሎም ዋጋ ዝኸፍሉ፣ ስለታ ቤተ ክርስቲያን ኢሎም መስዋእትነት፣ ማእሰርቲ፣ ግፍዒ ዝቕበሉ እውን ብዙሓት እዮም። ካብቲ ናይ ቀዳሞት ናይ ሎሚ ፍልይ ዘብሎ ቁሩብ ክትሪኦ ከለኻ፣ ክርስትያናት ሎሚ ንበዝሕ፣ ግን ስለ ቤተ ክርስቲያን ዋጋ ምኽፋል ከምቲ ብዝሕና ክንሪኦ ከለና ግን ክንድኡ ኣይከውንን። እዚ ድማ እቲ ቀንዲ ጸገም ኣብ ምንታይ እዩ እንተ ደኣ ኢልና፣ ኣብቶም ምእመናን ኣይኮነን። እቲ ጸገም ኣብ መሪሕነት እዩ። መሪሕነት ኣብቲ ቤተ ክርስቲያን ዘለዉ ኣርኣያ ክኾንዎ እንተዘይክኢሎም፣ ንሳቶም ዓገብ ክብሉ እንተዘይክኢሎም፣ ነቲ ምእመን ክትሓምዮ እውን ኣይትኽእልን ኢኻ። እቶም ዓገብ ክብሉ ዝግብኦም ጸግዒ መንግስቲ ኣብ ክንዲ ናይቲ ሰማያዊ ንጉስ ክርስቶስ ልኡኻት ናይ ምድራዊ ንጉስ ወይ ናይ ምድራውያን ሰበ ስልጣን ልኡኻት እንተ ደኣ ኮይኖም፣ ነቲ ምእመን ቀሊል ፈተነ ኣይኮነን። እሞ ሕጂ እንታይ እዩ እንተ ደኣ ኢልና፣ ንኻልእ ክንውንጅለሉ፣ ንኻልእ ከምዚ ኢሎም ደው ኣይበሉሉን ደይኮንና ክንብል፣ ከምቲ ኩሉ ግዜ ኣቦና ንህይወትና መርኣዪ እዩ ዝብልዎ፣ ህይወትና ኢና ንርኢ። ኩልና ከምቲ ኣብ ወንጌል ማቴዎስ ምዕራፍ 25 ንኹሎም ከከም ዓቕሞም ሃቦም እዩ ዝበሃል እቲ ቃል ኣምላኽ ዝብለና። ኩልና ድማ ከከም ዓቕምና ዝተቐበልናዮ ኣሎ እሞ፣ እቲ ከከም ዓቕምና ዝተቐበልናዮ ድማ ኣብ ሓቂ ደው ክንብል፣ ስለ ቤተ ክርስቲያን ክንጣበቕ፣ ቤተ ክርስቲያን ዘይትፈቕዶ ኣብ ቤተ ክርስቲያን ክግበር ክድለ ከሎ፣ ንሕና ድማ በብውልቅና ከከምቲ እተዋህበና መክሊት ስለ ቤተ ክርስቲያን ዋጋ ክንከፍል ይግብኣና እዩ እሞ፣ ኣብቲ ሓቂ ኣብ ቤተ ክርስቲያን ምህላውና ጥራሕ ደይኮነሲ፣ ቤተ ክርስቲያን ናይ ክርስቶስ እያ። ክርስቶስ ድማ ሓቀኛ እዩ። ንሕና ድማ ሓቀኛታት ኮይንና ክንርከብ እግዚኣብሔር ይሓግዘና። ፈተና ቤተ ክርስቲያን ነይሩ እዩ፣ ሕጂ እውን ኣሎ፣ ንዘለኣለም እውን ቤተ ክርስቲያን ክሳዕ ዘላ እውን ክህሉ እዩ ማለት እዩ። እሞ ንሕና ናይ ዘመንና ተመጎስቲ ወይ ድማ ተወቀስቲ ኢና ንኸውን ማለት እዩ። ንዝሓለፉ ነቶም ስለ ቤተ ክርስቲያን ዋጋ ዝኸፈሉ እናረኣና ካብኣቶም ክንመሃር፣ ነቶም ዋጋ ከይከፍሉ ኢሎም ምስ ግዜያውያን ተጸጊዖም ተልእኾኦም ዝረስዑ ድማ ከምኣቶም ከይንኸውን ድማ ክንጥንቀቕ እዩ እሞ፣ ገለ ንህይወትና ዝኸውን ተማሂርና ክንከውን ካባይ ጀሚርካ ተስፋ ይገብር። ቤተ ክርስቲያን ሕጂ እውን ኣብ ምንታይ እያ ዘላ እንተ ደኣ ኢልና፣ ኩልና ከም እንፈልጦ ብዙሕ ነገር ናብ ቤተ ክርስቲያን ዝመጽእ ኣሎ እሞ፣ ንሕና ድማ ኣብቲ ንኣምነሉ ዋጋ ክንከፍል፣ ክሳዕ ሞት እሙን ኩን፣ ኣነ ድማ ኣኽሊል ህይወት ክደፍኣልካ እየ። ኣብ ዝኾነ ቦታ፣ ኣብ ዝኾነ ኩነታት፣ ኣብ ዝኾነ ግዜ ድማ ንቤተ ክርስቲያን እሙናት ኮይንና ክንርከብ እግዚኣብሄር ይሓግዘና፣ እግዚኣብሄር ይርድኣና። እቶም ናይቶም ዋጋ ከፊሎም ዝሓለፉ ኣቦታትና በረኸቶም፣ ረድኤቶም፣ ጸሎቶም ኣይፈለየና። ነቶም ሕጂ እውን ዋጋ ዝኸፍሉ ዘለዉ ኣብ ቤት ማእሰርቲ፣ ኣብ ዝተፈላለየ እውን ጸሎቶም ይርድኣና። ከምቲ ሓፍትና መኣዛ መጀመርያ ዝበለቶ፣ ንሕና መን ኢኻ ዝብል የብልናን። ዘፍርሕ ዘይብልና ኢና ንፈርሕ ሎሚ። ዝኣስር ዘይብልና ኢና እሱራት ሎሚ ባዕልና። ባዕልና ንፈርሕ፣ ባዕልና ድማ ንህይወትና ንኣስራ እሞ ክንተብዕ፣ ካብቲ ባዕልና ኣሲርናያ ዘለና ህይወትና እውን ተፈቲሕና ናብቲ ሓቂ ክንቀርብ እግዚኣብሄር ይሓግዘና። ስለ ኩሉ እግዚኣብሄር ምስጋና ይብፅሓዮ። ብጸሎት ክንዓጹ፣ ኩልና ካብ ዘዘለናዮ ሓንሳብ ንጸሎት ሓፍ ንበል። ናይ ዝመጽእ ሰባት ድማ እግዚኣብሄር ይግበረና። ምእንቲ ሰላም ዝጽለ ጸሎት። ኦ ከም ብሓድሽ ኩሉን ዝሕዝ እግዚኣብሄር ኣቦ ጎይታናን መድሓናን ኢየሱስ ክርስቶስ ነመስግኖ ኣሎና። ምእንቲ እዛ ሓንቲ ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምና ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመፃናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ኦ ንኹሉ እቲ እግዚኣብሔር ልምነካን ማልዳካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞቕ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዳ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላም ክዓሉ ነፍሲ ኩልና ኣሕድር። ኣብዛ ዓለምን ዝምንባርናን ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎራውትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓት ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ነዚ ጉባኤ እዚ ዝኸፈትካልና ነመስግነካ። እዚ ጉባኤ እዚ ድማ ናብ ሰማይ ዘጠምተና፣ መገዲ ሓቂ ደትሕዘና፣ ኣብ ሓቂ ደው ዘብለና፣ ንቀዳሞት ኣቦታትናን ኣዴታትናን ዘምስለና፣ ከምቶም ኣብ ዝኾነ ኩነታት፣ ኣብ ዝኾነ ቦታ፣ ኣብ ዝኾነ ግዜ ፈተና መፂኡ ብፃንዓት ዝሓለፍዎ፣ ንሕና ድማ ታሪክ ምንባብ ደይኮነ ካብዚ ጉባኤ እዚ ተማሂርና ንኩሉ ነገር ብፅንዓት ክንሓልፎ ንስኻ ሓግዘና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣቲናዮ ዘለና ዘመን ድማ ቅዱስ እግዚኣብሔር ኣምላኽና ዓይነ ልቦናና ዝበርሓሉ፣ ውሽጥና ዝነጽሃሉ፣ መገድና ዝቐንዓሉ፣ ኣብ ዓለም ሰላም ዝእወጀሉ፣ ኩሉ ኩነታትና ዝጽብቐሉ፣ መዓት ዝቖረሉ፣ ምሕረት ዝወርደሉ፣ ውግእን ወረ ውግእን ርሒቑ ሰላምን ህድኣትን ዝሰፍነሉ ግበረልና። ከም ምሕረትካ እምበር ከም በደልና ኣይትኺደና። ነዚ ግዜ ክንጥቀመሉ ደኣ እምበር እዚ ግዜ ከይጥቀመልና ድማ ንስኻ ሓግዘና። ኣብዛ ሰዓት እዚኣ ኣብ ጭንቂ፣ ኣብ መከራ፣ ኣብ ጸበባ፣ ኣብ ሕማም፣ ኣብ ስቓይ ዘለዉ ኣለዉ እሞ ንኹሎም ብጽሓዮም። ኩሎም ድማ ከከም ዘድልዮም ገርካ እግዚኣብሔር ኣምላኽና ንስኻ ሃቦም። ንዓና ኩሉ ንዝሃብካና ድማ ነመስግነካ። ዝወለድናዮም ባርኸልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ናይ ኣዴና ቅድስቲ ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ኣውዒልካ ንኣኻ ነመስግነካ፣ ሰላም ኣሕዲርካ ድማ ናይ ጽባሕ ሰባት ክትገብረና ንመዕቆበካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ወካህናት ሳሪጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ መሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ዘመን ኣገልግሎትኩም ይባርኽ። ኣቦና ድማ ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ብፈትና ኩልኹም ደሓን ሕደሩ። ኣሜን። ቃለ ህይወት የስምዓልና። እግዚኣብሔር ዝተመስገነ ይኹን ስለ ዝሃበና ግዜን ትምህርትን። ኣሜን። ኣሜን። Thank you። ቃለ ህይወት የስምዓልና። ደሓን ሕደሩ። ጽቡቅ ምሽት። ብሩኽ ለይቲ ንኩልና። ኣሜን። ክብረት ይሃበልና ኣቦና። ሰላም ለይቲ። ኩልና፣ ኩልና። ሕራይ፣ ቃለ ህይወት የስምዓልና። ብሩኽ ለይቲ ይግበረልና። ኣሜን። ኣዴና ኤልሳቤጥ እንኳዕ ሰላም ኣተኽን። ኣሻቐልክናና ሎማዓንቲ ዘይኣመልክን ደንጊኽን ኣቲኽን። ናይ ብሓቂ፣ ናይ ብሓቂ። ቴራፒ እንዳኸድኩ እንድየ እንዳደንጎዩኒ። ደሓን፣ ነና ደሃይክን ጥራይ ክንፈልጥ ኢና። እግሪ ከዓ ምሕንካስ ሞኽ ኣቢላህኒ እንድያ፣ ስለዚ። ደሓን መጻኽን፣ ደሓን። ዕንጨይቲ ክንገብረላ እንተኮይንና ክንቅይረላ ጸሎት ግበሩለይ። ጸሎት ቅዱሳን፣ ጸሎት ቅዱሳን። ሕራይ ኩልኹም ነዚ ቅድስት ቤተክርስትያን ትህቦ ኣገልግሎት ብጥብኣትን ብኣንቃዕድዎን ግዜኹም ኣጠዓዒምኩም ክትከታተልዎ ዘምሰኹም ቅድስት ቤተክርስትያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ኣሜን። ዝመጽእ ግዜ ብደሓን ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ሰላም ለይቲ፣ ሰላም ሕደሩ። ሕደሩ፣ ሰላም ሕደሩ። ብሩኽ ለይቲ። ኣሜን፣ ኣሜን። Thank you ኣቦና፣ ቃል ህይወት የስማዓልና። ኣሜን። ሓን ሕደሩ ኩልኹም። ንኹላህና ቃል ህይወት የስማዓልና። ሰናይ ለይቲ።